ድምፂ የለን ሰላሚና። ድምፂ የብላ። ሼር ዊዝ ሳውንድ በልያ። ንዕሉፍ ማፀን ተበጊሳ ንኹሉ ክትሓቁ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ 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 ኣብ ማፀን ነግህዶ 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 ኣብ ማፀን ነግህዶ ሓቋፊ ኩላትና በብሜላ ውድብ እንሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ከመይ ቀኒኹም ተኸታተልቲ መደብ ማህፀን ንኹሉ? ሎሚ ድማ መቐፀልታ ናይቲ ክልተ ሓሙስ ዝገበርናዮ ምስትምቓር መፅሓፍ ድጉዓ ንሳልሳይ ግዜ ክንቅፅል ኢና ምስ መምህር ዳዊት። ሎማዓንቲ ኣብቲ ክልተ ዝገበርናዮ ፅቡቕ ተሓጒስኩም ሓደሽቲ ኣንፈታት ኣተሓሳስባታት ሒዝኩም ክትኮኑ ምሳና ተሓጒስኩም ክትኮኑ ተስፋ ንገብር። ሎማዓንቲ እውን ክንቅፅል ኢና ኣብቲ ምስትምቓር ግጥሚ መፅሓፍ ድጉዓ ማለት እዩ። ዝያዳ ግን ኣድህቦና ኣንፈትና ናባኻትኩም ክኸውን እዩ። ዝኾነ ርእይቶ ምምላእ ሕቶ ኣለኩም እንተኾይኑ ኣብ ምስትምቓር ኣብቲ ግጥሚ ዝኾነ ካብ ድሮ ካብ መጀመርያ ክትሓቱና ወይ ድማ ክትድውሉ ትኽእሉ ኢኹም። ናይ ቴሌፎን ቁፅሪ ኣብኡ ክንዝርግሓልኩም ኢና። ምክትታልኩም ይዕድም ማለት እዩ። ስለዚ ናብ መምህር ዳዊት ክሓልፍ እየ ሕጂ። ደጊምና ብስም ኩሉ ተኸታታሊ መደብ ማህፀን ደጊመ የመስግነካ መምህር። እንኳዕ ደሓን መፃኻ። ከመይ ቀኒኻ? ከመይ ቀኒኹም? እንኳዕ ደሓን ፀናሕኩም። መስገኖ። እዚ ክልተ ዝሓለፈ ሓሙስ ፈፂሙ ኣብ ሓንቲ ሰሙን ተጠቕሊሉ ዝሓለፈ ኮይኑ ተሰሚዕና። ነዛ ግጥሚ ብፍላይ ምስ ኣንበብካ ድሓር ኣብቲ ትርጉሙ ወይ ብዛዕባኡ ክትትንትን ከለኻ ብጣዕሚ ኣዝዩ መሃሪ እዩ። ግጥሚ ጥራሕ ኣይኮነን፣ ደስ ዝብል ማለት እዩ። ኣነ ናፊቐዮ ቀንየ። ኣብ ኮመንት ክዕዘብዎ ከለዉ ዋላ ንኣይ እውን ደው ኢሎም ብዙሓት ሰባት ማለት እዩ ኣዝዮም ደስ ኢልዎም ማለት እዩ። ዋላ ሓደ ከዓ ክብሉ ኣብኡ ክሰምዖ ጥራሕ ፅቡቕ ነይሩ፣ ሓድሽ ስለ ዝኾነ፣ ሓድሽ ኣረኣእያን ትንታነን ገለ ስለ ዝኾነ ብዙሓት ኣድነቕቲ ይመፅኒ። ስለዚ እንኳዕ በዚ ኣጋጣሚ ተራኺብና ከለና ከመስግነካ ማለት እዩ ወይ ከብፅሕ እቲ ዝበሉኒ። የቐንየለይ። ኣነ እውን ማሕበረሰብ ማህፀን የቐንየለይ፣ ክብረት ሃብኩም ከምዚ ጌርኩም ንስራሓተይ ናብ ህዝቢ ንኸቕርቦ ዕድል ዝሃብኩምኒ የቐንየለይ። ቅድሚ ኩሉ ከዓ ኣምላኽ ሕጂ እውን ንሳልሳይ ግዜ መደብና ንክንገብር ዘራኸበና ልዑል ፈጣሪ ክብርን ምስጋናን ይኹኖ። ላንስ። Thank you, thank you። ሓቅኻ ሓቅኻ። ሕጂ ድማ ክንቅፅል ኢና መምህር፣ ኣብኣ ኢና ክንቅፅል ማለት እዩ። በቲ ንኣኻ ይኸውን እዩ ወይ ድማ በዚ ሓይሽ ዝበልካዮ ክንቅፅል ኢና። ኣብ መንጎ እንድሕሪ ከምቲ ዝበልክዎ ዝድውሉ ወይ ድማ ዝሓቱ ተረኺቦም ከዓ ዕድል ክንህቦም ኢና ማለት እዩ። ኣስፋሕ ኣቢልና ከዓ ክንገብሮ ኢና። ደጊመ ግን ንሳልሳይ ግዜ ስለ ዝመፃኻ ኣነ እውን ደጊመ የመስግነካ ማለት እዩ። ስለዚ ናብኡ ክንኣቱ ንኽእል ኢና መምህር ዳዊት። ሕራይ፣ የቐንየለይ። ኣቲና ናብ ሳልሳይ ክፋል ማለት እዩ። ያ። ኣብዚ ግን ከምቲ ዝበልካዮ ብፍሉይ ሕጂ ንተዓዘብቲ ሰማዕቲ ዝያዳ ግዜ ተተዋሂቦም ዝሓሸ ኸውን። ምክንያቱ ንኩልና ሓጋዚ እዩ። ፍልይ ዝበለ ኩርናዕ ጠመተ ንክህልወና እውን ካብቲ ዝመፃካ ቻለንጅስ ካልእ ኩርናዕ ኣጠማምታ ንካልእን ዝያዳ ስራሕ እውን ስለ ዝዕድም ሓጋዚ እዩ። ርእይቶ፣ ተወሳኺ ትንታነ ዘድልዮ ነገራት ተልዩ ክፉት ክኸውን ዳግማይ የዘኻኽር ማለት እዩ። ሕጂ ብቐጥታ ናብቲ መቐፀልታ ምስትምቓር ክንከይድ ኢና ማለት እዩ። ሕጂ ናይ ሎም መዓልቲ ናይ መጀመርያ ኣርእስትና እምነት እንተዘይነብር እያ ትብል። ይስማዕ ኣሎ ድዩ? ያ፣ ይስማዕ ኣሎ። እምነት እንተዘይነብር፣ እታ ወላዲት ኣብቲ እዋን ቃንዛ ውነኣ ምስ ጠፍኣ በቲ ጻዕሪ ሕርሳ ዝኸበረ ህያብ ደበስ ናይ ቃንዛ ዕንዱ ጠቓሊለን ምስ ኣቐበልኣ፣ ወያ ወላድ ተዘይነብራ እምነት ናጽላ ከይግረዛ እኳ ከይጠርጠረት፣ ከመ ቅጽበት ናጽላ ተቐቢላ ጡባ ምሃበቶን ከም መግለጺ ፍቕራ። እቲ ወላዲ ኣቦነት ተነግሮ ፍስህ ኣይምበለን እምነት ተዘይነብሮ። ዓንዲ ማእከል ርክብ እምነት ተዘይከውን እንታይ መርትዖ ኣለዎም ውሉድን ወላድን? ቆልዑ ሓንቲ ስድራ ዋሕስ ሕውነቶም፣ እታ ዝዓብዩላ መኣዲ እምነቶም፣ እታ መርዓት ምስቲ በዓል ቤታ ኣብታ ዓራት እምነት ውሕስነታ፣ እቲ ድኑስ ባህጊ ጥዕና ካብ ኢድ ሓኪም ዝወስዳ ኸኒና፣ ትምሓሮ ይትምሓሮ እኳ ከይመርመራ ብእምነት ደይኮነን መድሃኒተይ ዝብላ። ክውልቲ ኸሻኒት ኣብ ክሽነ ዘላ ብዘይ እምነት መን ኮን ምተገልገለላ? ዋላ እቲ ሹመኛ ቁጽሊ ዘውድቑሉ ቅድሚ ሕግስ እምነት የንብሩሉ። ምኸዱ ዶ ሰባት ኣብ ጎደና ሓቂ እምነት ተዘይነብሮም ከም ዝረኽቡ ጽድቂ? ኣምላኽ ብኣውርኡ እቲ ፈጣሪ ንብሎ እምነት እምበር ዝበጽሖ መን ኣሎ? እዛ ሰፋሕ ዓለም ምስ ኩሉ ስርዓታ፣ ምስላ ጉራማይለ ሕብረ ባህርያታ፣ ኪኖ ቀጢን ሕጊ ብውህደት ዘቐጽል እንታይ ምጠመራ እምነት ተዘይነብር እያ ትብል። ኣሜዚንግ። እዚኣ ኸዓ ሓፋስ ከዓ ናይ መጀመሪ ሎማዓንቲ ማለት እዩ። ብዘይ እምነት ወላ ሓደ ነገር እዩ ዘየሎ። ዋላ እቶም ኣይንኣምንና ዝብሉ ሲ ኣብ ዘይምእማን ኣምኑ ኮይኖም ይኣምኑ እዮም ዝብል ኣረኣእያ እዩ ዘለና ኣነ ማለት እዩ። እንታይ ኣበጊሱካ ከምዚ ናብዚ ክትከይድ? ቀንዲ መምህር ቅድሚ ምትንታንና ሲ እቲ እዚኣስ ስለምንታይ ብዛዕባ እዚ እምነት ክሳዕ ከምዚ ኢልካ ክትፅሕፍ ተገዲድካ ወይ ድማ ደሊኻ? እወ፣ ጽቡቕ። እዚኣ ንእሽተይ ኣጋጣሚ እያ እታ መበገሲታ። ኣብዚ እውን ጠቒሰያ ኣለኹ፣ እታ ሓንቲ ካብተን ንእምነት ዝገልጻ ኢለ ተንቲነየን ዘለኹ ሓንቲ እያ። ሓደ እዋን ኣብ ቴሌቪዥን ኤርትራ፣ ኣብ ኤሪ ቲቪ፣ መምህር ፍረወይኒ ትበሃል ናይ ኣሰራርሓ መግቢ መምህር ተምሃሮኣ ተመርቕ ነይራ። ሓንቲ ዝበለታ ነይራ ብዛዕባ ከሻኒት ጸብሒ ወይ ከዓ ብዛዕባ ኮኮ ኣብ ሓደ ቤት መግቢ ከም ኮኮ ኮይና ትዓዪ ከሻኒት ወይ ከሻኒ ዝያዳ ኩሉ እምንቲ ክትከውን ይግባእ ኢላ። ምኽንያቱ እቲ ተገልጋሊ ናብቲ ቤት መግቢ ኣትዩ ዝምገብ ሰብ ኣብ ድሕሪ ክሽነ እንታይ ከም ዘሎ ይፈልጥን እዩ። ብእምነት እዩ ነቲ ሰሪሓ ዘምጽኣትሉ ዝበልዖ ኢላ ክትዛረብ ሰሚዐያ። ስለዚ ሓንቲ ናይ ስነ መግቢ ክኢላ ኩሉ ሳዕ እምንቲ ክትከውን ኣለዋ። ምኽንያቱ እንታይ ሒዛ ትሰርሖ ኣላ፣ ተሓጺባ ድያ ኣይተሓጽበትን፣ ጽፈት ኣለዎ ድዩ፣ እንታይ ቀመም ወሲኻትሉ፣ እቲ ዝበሃል ቀመም ብሓቂ ኸ በቲ ደረጃኡ ኣትዩ ዶ ኣይኣተዎን፣ ኩሉ እዚ ነገር እዚ ኣብ እምነት ዝተመርኮሰ እዩ ንምባል እያ ሕጂ እሳ ከምኡ ኢላ። ካብዚኣ እታ መበገሲ ሓሳብ እዚኣ እያ። ድሓር እንድሕር ደኣ ንእምነት ከም ኣምር ጸቢቕካ ርኢኻዮ ኸኣ ዓለም ብገጃፋ ብዓባያ ንባዕላ ኣብ እምነት ዝተመርኮሰት እያ ኢለ ኣግፊሐዮ ማለት እዩ። ነታ ሕቶኻ ብቐጥታ ንምምሳል እታ መንቀሊ ሓሳብ እታ ዝበልኩዋ ኮይና ድሕሪኡ እቲ ትንተና። ግሬት። ብጣዕሚ ኣነ ኸዓስ ምናልባት ገለ ንሓንሳብሲ ወይ ገለ ጽብብ ብለካ ወይ ብገለ ትሕጎስ ከምዚ እውን ንባዕላ እዚኣ ሓንቲ ኣገዳሲት ታሪኽ ስለ ዝኾነት ዛንታ ምስኡ ክውሰኾ ከሎ ኸዓ ምስቲ ዘንቀለካ ሓሳብ ስለ ዘይርሳዕ ዋላ እውን ክርስቶስ ክነግር ከሎ ኩሉ ግዜ ከምህር ከሎስ ብዛንታ እዩ ዝጅምር ማለት እዩ። ድሓር ናብቲ ጥቕስታት ወይ ድማ ኣብቲ መጽሓፍ ቅዱስ ኸዓ መሊስካኒ ክንዛ ፍረ ኣድሪ ትኸውን እምነት ተትህልወኩም ሲ ዝገቦ ናብቲ ምኸደ ይብል። ሕጂ እምነት ሓያል እዩ፣ ብጣዕሚ ሓያል ማለት እዩ። ግን እንተኣሚንካሉ ማለት እዩ። ጽቡቕ። እስከ ንተንትና ኣብ እምነት ዝወርደና ዘሎ ዕንወት ብዙሕ እዩ። ብፍላይ ኣብዚ ግዜ እዚ ክሪኦ ከለኹ ማለት እዩ። ንኣብነት ወይ ንመረድኢ ኣይ ኣይሓልፈለይኒ ኣነ ዝብል እምነት ይሕዝ ኣነ። ሽዑ ከምኡ ስለ ዝኣምን ከምኡ ኮይነ ነብር ማለት እዩ። እቲ ሓደ ኸ ክላ እዚ ሰብኣይ እዚ ኣይዕረን እዩ ኢላ ትኣምን ማለት እዩ። እቲ እምነት ስለ ዘሎ ከምኡ ኢሉ ነብር። ማሲ በቃ ኣኺልኒ እየ ገለ ብዙሕ ሮማይ ኣይትጠዓስኒ እያ፣ ኣይፈትወንን እየ፣ ኣይፈትዋን እየ ገለ ናበይ ንኸይድ ኣለና ብዙሕ ገለ ትሪኦ ኢኻ። ሕጂ ዋላ ንሕማቕ ድዩ ዝሰርሕ እቲ እምነት ስለ ዝኣመንናዮ ድና ፍርከሽከሽ ንብል ዘለና ወይስ ጎደሎ እምነት እዩ ኮይኑ ወይስ እቲ እምነት ከመይ እዩ? እወ፣ ጽቡቕ ኣሎ። ሕጂ እንታይ ብናተይ ርድኢት ብመሰረቱ እምነት እንታይ እዩ እንተኢልና፣ እምነት ሓቂ እዩ ኢልካ ብምልኣት ትቕበሎ ነገር እዩ እምነት ዝበሃል። ብምልኣት ትቕበሎ ነገር እምነት እዩ ወይ ኣሚንካዮ ኣለኻ ማለት እዩ። ኣብኡ ጥርጣረ ወይ ጎደሎ ሃጓፍ ተልዮ እምነት ጎደሎ ኮይና ኣላ ማለት እዩ። እሱ ከዓ ንፋስ እትወልካ ነቲ ዘይዕዉት ጉዕዞኻ ከዓ ጠንቂ ይኾኖ ማለት እዩ። ግን ብቕልል ዝበለ ቃላት እዩ ወይ ክውን ኢልካ ብምልኣት ትኣምኖ ነገር ኮይኑ፣ ሰብ መጀመርያ ንመን እዩ ክኣምን ዘለዎ ኢልና ከዓ ክንዛረብ ኣለና። መጀመርያ ሰብ ንገዛእ ርእሱ እዩ ክኣምን ዘለዎ። ሰብ ንገዛእ ርእሱ እንድሕር ደኣ ዘይኣሚኑ ካብ ገዛእ መንነቱ እናሃደመ እዩ ዝነብር ኩሉ ሳዕ። ሕጂ መንነትካ ከዓ ኣብ ውሽጥኻ እዩ ዘሎ። ኣይተምልጥን ኢኻ ካብ መንነትካ። ካብ እስኻነትካ ካብ ንሱ ካብ ገዛእ ርእሱ ዘምልጥ ሰብ የለን። ግን ኣሚንካ እንተዘይተቐቢልካያ ንገዛእ ርእስኻ ካብኣ እናሃደምካ ክትነብር ሽዑ ርጉእ ህይወት ከዓ ኣይህልወካን እዩ። ንገዛእ ርእስኻ ዘይኣመንካ ወይ ከዓ ንገዛእ ርእሱ ዘይኣምን ሰብ ከዓ ንኻልኦት እውን ክኣምን ኣይክእልን እዩ። ብኻልኦት ከዓ ተኣማኒ ኮይኑ ክነብር ኣይክእልን፣ የፀግሞ ማለት እዩ። ስለዚ ኣይዕወትን እየ ዝብል ሰብ ንኣብነት እንድሕር ደኣ ኣሎ፣ ኩሉ ሳዕ ዘይዕዉት ኮይኑ እዩ ዝነብር። ምክንያቱ ኣብቲ ገዛእ ዓቕሙ ወይ ከዓ ኣብ ገዛእ ትሕዝትኡ ኣብቲ ዘለዎ ፖቴንሻል እምነት የብሉን። ኣብ ግቡእ መዓላ ከዓ ከውዕሎ ስለ ዘይክእል እዩ እቲ ቀንዲ ነገሩ ማለት እዩ። ኣነ እየ ኣለኒ ክገብር ይኽእል እየ ኢሉ እንተኣሚኑ ከዓ ኩሉ ሳዕ ዕዉት ስራሕ እዩ ዝህቦ። ዋላ ፈተና እንተጋጠሞ ኪኖ ፈተና ክኸይድ ከም ዝኽእል፣ ወዲቑ ሓመዱ ነጊፉ ጉዕዞኡ ክቕፅል ከም ዝኽእል ስለ ዝኣምን በቲ ፈተና ከዓ ኣይፀዓድን፣ ኣብ ዝብፃሕ ከዓ ይበፅሕ ማለት እዩ። ሕጂ መሰረቱ እምነት መንቀሊኡ እምነት ገዛእ ርእስኻ እዩ ዝኸውን። ድሕሪኡ እናበዝሐን እናረቐቐ ይኸይድ። ድሕሪኡ ኣብቲ ዝዓበየ ከዓ እምነት ኣብ ፈጣሪኻ ከዓ ክበፅሕ ይኽእል። እሱ በብደረጃኡ ክንመፆ ንኽእል ኢና። ምናልባት እታ ቀዳመይቲ ሕቶኻ መሊሰያ ተኮይነ ሳላ ናብቲ ካልእ ክንከይድ ንኽእል ኢና እቲ ትንታነ። ሕራይ፣ ኣብኡ ከለኻ ይትሓዘለይ እምበር መምህር፣ ሕጂ ኣነ ወላ ሓንቲ ይክእልን እየ፣ ኣምር ናይ ህይወት የብለይን። ስለምንታይ ኢኻ ኣምና? ካብ ንኣይ ምእማንሲ ንዝፈልጥ ምእማን ዘይሓይሽን? ማሲ ንኣይ ኣሚነ እንተጠፋእኹ ኸ? በዝኾነስ ኣብ ዝኾነ መፅሓፍቲ፣ ዓበይቲ መፅሓፍቲ፣ ቅዱሳት መፅሓፍቲ፣ መማህራን እውን ዝብልዎ እዩ። ግን ንነብስኻ እመንሲ ከመይ ገይሩ ክኣምን? ድሕሪ ዘይብሉ ንኣብነት ማለት እዩ። ኣይዕወትን እየ ክብል ዘለኒ እንድሕር ዘይብለይ ኮይኑ እምበር ክዕወት እየስ እንታይ ሒዘ እየ ከምኡ ክብል? ወይ ቅድሚ እምነት ዝመፅእ ነገር ኣሎ ድዩ? እምነት መንቀሊ ኩሉ ኢለ እየ ዝኣምን። ሕጂ እንታይ ይመስለካ? መጀመርያ ነገር ወዲ ሰብ ፖቴንሻል ኣለዎ። ልክዕ ከምዚ ሓንቲ ሽምዓ እንድሕር ደኣ ርኢኻያ ብርሃን ናይ ምሃብ ዓቕሚ ኣለዋ። ፖቴንሻል ሲ ብርሃን ክትህብ ትኽእል እያ። እታ ሽምዓ ኣብ ጣውላ እንተደርቢኻያ ግን ስቕ ኢልካ ክትጥምታ ውዒልካ ተሓደርካ ብርሃን ክትህብ ኣይትኽእልን እያ። ግን ኢግናይት ክትገብራ ኣለካ፣ ማለት ክትውላዓ ኣለካ። ነቲ ዘሎ ብርሃን ናይ ምሃብ ዓቕማ ማቴሪያላይዝ ክገብሮ ዝኽእል ወይ ናብ ብርሃን ክቕይሮ ዝኽእል ኣክሽን ክውሰዳ ክኽእል ኣለዎ፣ እቲ ቅቡል ኣክሽን። ሕጂ ነታ ሽምዓ ኣልዕል ኣቢልካ እንተደርበኻያ ወይ ምስ ካልእ እንተጋጨኻያ ወይ ኣብ ሓዊ ሃልሃልታ እውን እንተደርበኻያ እቲ ዝግባእ ብርሃን ኣይትህብን። ክትህብ ተኾይና ግቡእ ስጉምቲ ኢኻ ክትወስደላ ዘለካ። እቲ ግቡእ ስጉምቲ ከዓ ሓደ እንታይ እዩ? ክርቢት ወሊዕኻ ተብርሃ፣ ብርሃና ከዓ ትህብ ማለት እዩ። እሳ እያ እታ ስርሓ። እቲ ፖቴንሻላ ከዓ ሽዑ ናብ ሓደ ክረአ ዝኽእል ነገር። ኣብ ውሽጥና ዘሎ ዓቕሚ ከዓ ንኩልና ውሁብ ዓቕሚ ኣለና። ሰባት ክሳብ ዝኾንና ንሰብ ኩሉ ዓቕምታት ተዋሂብዎ እዩ ኢልና እንድሕር ዳ ንኣምን ኮይንና ንሕና እውን ከም ኩሉ ሰብ ዓቕሚ ኣለና ማለት እዩ። ስለዚ ነቲ ዓቕምና ግን ግቡእ ስጉምቲ ወይ ከዓ ፕሮሲጀራሊ ግቡእ ዝኾነ ምክትታል፣ ግቡእ ዝኾነ ክንክን፣ ግቡእ ዝኾነ ስጉምቲ እንድሕር ዳ ወሲድና ነቲ ኣብ ውሽጥና ዘሎ ዓቕሚ ናብ ግብራዊ ነገር ወይ ናብ ኣፍራይ ነገር ክንቅይሮ ዘይንኾነሉ ኣብነት የለን። ንባዕሉ ኣብ ገዛእ ርእስኻ ምእማን ነቶም ክገብሩ ይኽእሉ እዮም ወይ ከዓ ዓቕሚ ኣለዎም ኢልካ ተኣምነሎም ሰብ ወይ ከዓ መማህራን ኢልካ ተኣምነሎም ወገናት እውን ንኽትከዶም እኮ መጀመርያ ከይድካ ክትመሃር ከም ትኽእል ናይ ምምሃር ዓቕሚ ከም ዘለካ እውን ኣብ ገዛእ ርእስኻ እምነት ክህልወካ ኣሎ። ኣነስ ኮንቲ እየ ትሩፍ እየ እንድሕር ዳ ኢልካ ግን ናብኦም ምኻድ ኣፍራይ ወይ ከዓ ረብሓ ከም ዘይብሉ ኢኻ ትወስድ። ናብኦም ከይድካ እምነት ወይ ከዓ ሓደ ፍልጠት ክትከስብ ከም ትኽእል፣ ፍልጠት ናይ ምውሳድ ወይ ፍልጠት ናይ ምልቃሕ ዓቕሚ ከም ዘለካ እንድሕር ዳ ኣሚንካ ወይ ከዓ ነቲ ንሳቶም ሒዞሞ ዘለዉ ነቲ ክርቢት ካብኦም ገዚእኻ ክትመፅእ እሞ ነታ ሽምዓኻ ክትውልዓ ከም ትኽእል እንተ ኣሚንካ እታ ካብኦም ዘላ ክርቢት ከመይ ጌርካ ካብኦም ከም ትወስዳ ትፈልጥ ማለት እዩ። ንሳ እቲ ዝህቡኻ ሓበሬታ ማለት እዩ። ስለዚ እዚ ኣገዳሲ እዩ። ስለዚ ንኩላህና ዓበይትኹም ናእሽትኹም መንእሰያትኩም ማለት እዩ ሽምዓ ኣለና፣ መብራህቲ ኣለና፣ ዘይተወልዐ ውሽጥና ኣለና ማለት እዩ። ምውላዕ ጥራሕ እዩ ዘድልየና። ብጣዕሚ ቴንኪዩ፣ ኣገዳሲ ስለ ዝኾነት እያ ማለት እዩ። ሓፍ ዘብል፣ ድኽም ዝበለ ዘበራትዕ፣ ድህልል ዝበለ እውን ዘነቓቕሕ ስለ ዝኾነ ክሕተት ስለ ዘለዎ እየ። ቴንኪዩ። ናብቲ ቀንዲ ናብታ ግጥሚ ኣብኣ ክንከይድ ኣብ መንጎ ኣደንጉየካ። ቴንኪዩ፣ ኣገዳሲ ስለ ዝኾነ ማለት እዩ። ቴንኪዩ መምህር። ሕጂ እንታይ እዩ እቲ እምነት ከምቲ ዝበልናዮ ካብ ገዛእ ርእስኻ እዩ ዝጅምር። ንኻልኦት ትኣምን፣ ብኻልኦት ከዓ ተኣማኒ ትኸውን ሽዑ ማለት እዩ። ተኣማኒ ናይ ምዃን ተንደንሲ ይህልወካ። ደሓር እቲ እምነት በብደረጅኡ እናቐጸለ ኣብ መንጎ ስድራ ቤትካ ዘሎ ምትእምማን፣ ንኣብነት ኣነስ ዳዊት ብርሃነ ይበሃል። ብርሃነ ኣቦይ ምዃኑ ብእምነት እየ ተቐቢለዮ። መረጋገጺ የብለይን። በዚ ሎሚ ሎሚ እኳ ምናልባት ናይ DNA መርመራ ጌርካ ኣቦነት ድዩ ገለ ናይ ከተረጋግጸሉ ትኽእል ስነ ፍልጠታዊ ስጉምቲ ውሰድ ኣሎ። ግን ንህዝብታት ዓለም ንነዊሕ ዘበናት ሒዝዎ ክመጽእ ዝጸንሐ ዱልዱል ሓደ ገመድ ወይ መተኣሳሰሪ ቦንድ እምነት እዩ። ብእምነት ኣነ ወዲ ብርሃነ ምዃኑ፣ ብርሃነ ንባዕሉ እቲ ንዓይ ዝወለደ ሰብኣይ ብእምነት እዩ ኣነ ወዲ ምዃኑ ዝፈልጥ። ሓደ ኣብዚ ናይ ሕጊ ኣበሃህላ ኣሎ። ብወዲ ሓፍትኻ ደኣ እምበር ብወዲ ሓውኻስ ኣይትመካሕ ዝበሃል ኣበሃህላ ኣሎ። ምኽንያቱ ብወዲ ሓፍትኻ ክትምካሕ ትኽእል ኢኻ። ሓፍትኻ ዒሕ ኢላ ክትወልዶ ነቲ ውላድ ስለ ትሪኣ። ወዲ ሓውኻ ምዃኑ ግን ተረጋግጸሉ መስርሕ የለን ማለት እዩ። ሕጂ እንታይ ማለት እዩ? እምነት ሓደ ዓቢ ነገር ንስድራ ቤታት ጠሚሩ ዝሓዘ፣ ኣብታ መኣዲ ኮፍ ኢሎም ዝበልዑ ብሓንሳእ ዝዓብዩ ቆልዑ ደቂ ሓንቲ ስድራ ኣሕዋት ምዃኖም ብእምነት እዮም ዝቕበልዎ። ሓሲቦምሉ እውን ኣይፈልጡን እዮም። ዘይኣሕዋት እውን ክንከውን ንኽእል ኢና ኢሎም ሓሲቦም ኣይፈልጡን። ብእምነት ይጓዓዙ ማለት እዩ። እታ ኣደ ጥራይ እያ ነቲ ምስጢር ትፈልጦ። ኩሉ ነገር ኣብ መንጎ ውሉድን ወላድን ዘሎ ነገር ናይ እምነት ጉዳይ እዩ። ኣብ መወዳእታ ድማ ኣምላኽ ብኣውርኡ ንባዕሉ ሲ ብእምነት ኢና እኮ ንቕበሎ። ንኣምላኽ ርእየዮ ኣለኹ ኢሉ ዝዛረብ ሰብ የለን። ስለዚ ንኣምላኽ ንባዕሉ ነቲ ንዓለም ጠሚሩ ሒዝዋ ዘሎ ብእምነት ኢና ኣሎ ፈጣሪ ናይዚ ዓለም ዝደኮና ኢልና ንቕበሎ። ስለዚ እምነት ሓደ ሓያል ኣሳሪ ሕጊ እዩ። ልዕሊ እቲ ሕጊ ሲ እምነት እዩ ዝቕድም ማለት እዩ። ዋላ ሓደ ሽሞኛ ክሸሙ ከለዉ ንባዕሉ ቅድሚ ቆጽሊ ምንባሮም፣ ቅድሚ ብሕጊ ምቕያዱ መጀመርያ እምነት እዮም ዘንብሩሉ። እዝስ ክዳንየና፣ ከንብረና፣ ከመሓድረና ይኽእል ኢሎም እምነት የንብሩሉ። ነቲ እምነቱ ኸዓ ብሕጊ ይጸባጸብዎ ማለት እዩ። እቲ ሕጊ መጸባጸቢ ድሒሩ ዝመጽእ መወደኒ ደኣ እምበር ርእሰ ጉዳይ እምነት እዩ ማለት እዩ። ኩሉ ነገር ኣብ እምነት ዝተመርኮሰ እዩ። ንባዕሉ ወዲ ሰብ ኣብዛ ዓለም እዚኣ ብስርዓት ዝመላለስ እኮ ወይ ብስነ ምግባር ወይ ብሞራል ዝመላለስ እኮ ጽድቂ ኣሎ ኢሉ ስለ ዝኣምን ጥራይ። እስከ ሓደ መዓልትስ ጽድቂ ተሪፉ ኣሎ፣ ተገዲፉ ጽድቂ እንተዝበሃል፣ ወዲ ሰብ ብኸምዚ ዝኸዶ ዘሎ ስነ ምግባራዊ ዝኾነ ኣካይዳ ብተዛማዲ ማለት እየ ክኸይድ ምኸኣለ እሱ እንተጸልዎ ኢለ እየ ዝሓስብ። ሓደ ጽድቂ ኣሎ ጽባሕ ንግሆ ገነት ትበሃል ኣላ ኢሉ ስለ ዝኣምን ግን ነታ ዘይፈልጣ ብእምነት ትቕበላ፣ ንሳ ትጠልቦ ጠለባት ከዓ ይገብር ማለት እዩ። ስለዚ እምነት ንብዙሕ ነገር ጠሚሩ ዝኸይድ፣ ነዛ ዓለም እዚኣ ከም ዓለም ንክትቅጽል ዝገብራ ዘሎ ወሳኒ ሓይሊ እምነት እዩ። ኢለ። ግሬት፣ ብጣዕሚ ጽፍፍቲ፣ ግዝያዊት፣ ቁሩብ ሕጂ ዓለም ትበኣስ ዘላ ምስ እምነት ዶ ትመስል፣ ምስ ምዕባለ ክመጽእ ከሎ ፈጣሪ የለን፣ እምነት የለን። ፕላስ ገለ ማሲ ጸኒሕ ኢሉ ነዚ ትብሎ ዘለኻ ኣይኩሉን እዩ፣ ድሓር ኣጸቢቑ ግጭት ወይ ድማ እቲ መጨረሻ ዓለም ዝበሃል ወይ እንድዒ ገለ ዝመጽእ ናብ ገጹ ዝኸይድ ዘሎ ዘመስል፣ ታሪኽ ተሪኻይስ ብዙሕ እምነታት ነይሩ፣ ከይዱ ከይዱ ከይዱ፣ ሕጂ ኣብዚ ኸዓ ኣይ የለን፣ ደሓን ጽንሕ ኢልካ ክትገድፎ ኢኻ እዮም ዝብሉ እዞም መሳርሕትና ሕጂ። እወ። ሕጂ እንታይ እዩ፣ ነቲ እምነት እውን እምነት የድልዮ እዩ። ነቲ እምነት ብእምነት ክትሕዞ ኸዓ እምነት፣ ተወሳኺ እምነት የድልየካ። እንታይ ማለት እዩ? ንሓደ ነገር ብሰንኮፉ እንድሕር ደኣ ሒዝካዮ ወይ እናተጠራጠርካ እንድሕር ደኣ ሒዝካዮ፣ ብምልኣት እንተዘይሒዝካዮ፣ ቀጻልነቱ ብፈተና ኣብ ተፍተነሉ እዋናት ቁሩብ ነቀይ ነቀይ ትብል ማለት እዩ። ካልእ እዛ ዓለም እዚኣ ክልተ ነገር ኣለዋ። ሓደ እቲ ብእምነት ትቕበሎ ነገር እዩ። ሓደ ኸዓ እቲ ኣብ ምድሪ ብትምህርቲ ይኹን ወይ ብማቴርያላዊ ነገር ወይ ብስነ ፍልጠታዊ ነገር ዳህሲስካ ትረኽቦ ነገራት እዩ። ሕጂ እቲ ርኽበታት ናይ ዓለም ወይ ከዓ ኣቺቭመንትስ ናይዛ ዓለም እዚኣ በይኑ ንዓኻ ሓደ ዕግበት ክህበካ ይኽእል ይኸውን፣ እንድሕር ደኣ ኣብኡ ዝዛዘወ ስነ ኣተሓሳስባ ሃልይካ ማለት እዩ። እምነት እንድሕር ደኣ ዘይተሓዊስዎ፣ ኩሉ ነገርካ ኣብዚ ምድርን ምድራውነትን ጥራይ ይኸውን እሞ፣ ስለዚ ኣብ ስስዐን ኣብ ዓመፅን ዘድሃበ ኣካይዳ ይህልወካ ማለት እዩ። ምክንያቱ ዓንተወይ ከምቲ ዝበልናዮ፣ እቲ እምነት እንታይ ይነግረካ ኣሎ? ሓደ ዓቢ ነገር፣ ንኣብነት ሲ ህይወት ድሕሪ ሞት ኣሎ ኢልካ እንድሕር ደኣ ብእምነት ትኣምን ኮንካ፣ ንሱ ዝጠልቦም ነገራት ኣብዚ ከለኻ ኢኻ ተማዕብል። ሓደ ካብኡ ከዓኒ ስጋይ ስጋኻ ምብህሃል እዩ። ዘይምጉንናእ፣ ዘይምትዕምማፅ እዩ። ምትሕግጋዝ፣ ምድግጋፍ እዩ። ሓደ ካብቲ እታ ሓንቲ ብእምነት ተቐቢልካያ ዘለኻ መጻኢትካ ትጠልቦም ሪኳየርመንት ንሳቶም እዮም። ንዓ እንድሕር ደኣ ካብኣ ሰገጥ ኢልካ ናብ ምንታይ ትዛዙ ማለት እዩ? እዚ ዓለምና ሕጂ ብዝውቱር ንሪኦ ዘለና ናብቲ ስጋውነት ወይ ከዓ ናብቲ ምድራውነት ዝያዳ ኣድሂብና ኣብኡ ንጓዓዝ እሞ እቲ ድሕሪት ትተርፍ። ሽዑ ኣብ ህይወትካስ ኣብዛ ምድሪ እዚኣን ኩሉ ኩነታት ናይዛ ምድሪ እዚኣ ጥራይ ይድረት። ብኡ ከዓ ኣብ ምግባት፣ ኣብ ምትዕምማፅ፣ ኣብ ምትሕንኳል ተድህብ ማለት እዩ። ሕጂ እዚታት ክኸውን ይኽእል እዩ እቲ ቀንዲ ጠንቅታት ናይ እዚ ንሪኦ ዘለና። Thank you መምህር። ሕራይ ንተኸታተልትና እውን ከይ ኣሳትዑ እዚ ኣንበር ጠጠው ኣቢልዎ ካልእ ዘይስምዓና እዩ ከይብሉኒ ክቕፅል። ብጣዕሚ ኣገዳሲ ትብሎ ዘለኻ፣ ምክንያቱ ፕሪንሲፕልስ እዮም። በቃ ከምዚ ምሻ ኣሎ፣ እንተተጋጊኻ ኣጠቓቕማ ናይ ሓደ ነገር ክሰርሕ ዘይክእል ናይ ህይወት ፕሪንሲፕል ስለ ዝኾኑ ወይ ኣገባባት ስርዓታት ስለ ዝኾኑ ንክነልዕሎም ደስ ስለ ዝበለኒ እየ። ደጊመ እየ ዘመስግነካ። ክንቅፅል ኣብኡ ዝምላእ እንተዘይብልካ ኣብ ካልእ ማለት እዩ። ክቡራት ሰማዕትና ከዓ ከምዛ ትሰምዑዋ ዘለኹም ንበይነይ ከይቋደስ ተደሊኹም ሕቶ ወይ ርእይቶ ወይ ኣብኡ ዝኾነ ዘለኩም ከምዚ እምበር ከምዚ ከ እንተልይኩም ክትድውሉ ትኽእሉ ኢኹም። ናይ ዋትሳፕ ቁፅሪ ኣብኡ ኣለኩም። ኣብ ቻት ክትፅሕፉ እውን ትኽእሉ ኢኹም ማለት እዩ። ሕራይ መምህር ክንቅፅል። ሕራይ፣ ካብዚ ቀፂልና ምናልባት እዚኣ ንኣዴታትናን ንኣሓትናን ክብሪ ትህብ እያ። ደሓር ክንትንትና ኢና። ሓፃር እያ። ህይወት 6 ወርሒ፣ ህይወት 6 ወርሒ ትብል። እተን ናይ ፈለማ ሽዱሽቲአን ወርሒ ኣብአን ዘሎ ምስጢር ሰማያዊ ፍትሒ፣ ዋላ በተኽ ይኹን ወድቶም ነዳያት፣ ኣብ ጥሉል ይወለድ ኣብ ቤቶም ኣርካናት፣ ከስዐ ናይቲ ዕንዱ ፍሉጥ እዩ ጠለባ፣ ጸባ ጡብ ወላዲት ዘይቅየር ቀለባ። ምስጋና ይኹኖም ሞያውያን ጥዕና፣ ከከም ማሕፉዳኹም እንቋዕ ኣይበሉና። ምዕሩይ ኣስተምህሮ ንኹሉ ቀዳዊ፣ ባህርያዊ ሓቂ ማዕርነት ዝጸዊ። ካብቲ ጻልጣ ጸባ ጠምየ ዝዕንገሎ፣ ኪኖ ምልኣት ከስዐ ካልእ ዕግበት ኣሎ። ኣብታ ጸባብ ሕቑፊ ጦብየ ዝሞቐላ፣ ባህታኣ ዘይድሩት ሰፋሕ ዓለም ኣላ። ብህርፋን እየ ጦብየ ኣብዚሐ ምዒጐ፣ ቀልጢፈ ክፍርዝን ኣመና ብሂገ። ሕጂ ግን ምስ ረማሰስክዎ ነቲ ባህጊ ቀደም፣ እታ ሰፋሕ ትመስል ዘይምዕርይቲ ዓለም፣ ኣይማእማኣትንን የብላን ክንዳኺ፣ ምንኣስ ተዝህሉስ ምተመለስኩኺ። ን6 ኣዋርሕ ዝተቋደስክዎ ንኣወል ህይወተይ ሎሚ ከማዕድዎ ዕግበት ብፍሽኽታ ዓሚቕ ቋንቋ ፍቕሪ ሓፂርኪ ደኣ እምበር ጉዳም ክትምቅሪ። ብሓቂ እንታይ ኣዘኻኺርካኒ ኣብዚ በኽሪ ወድና በኽሪ መላመዲ እንዲ ናብዞም ሓካይም ክፍሊ መወለድ ኣንኬትና ማይ ዶ ክንቦ ደሓን ዝተፀባጥባ ኣዳ ኣለዎ ቁሩብ ክንውስኾ ዶ ፅንሕ ኢልና ቅኒ ኢልካ ንኸይድ ደሓን ምስ ኣኽሎ እዩ እሳ ጥራሕ ትብላዕ ከምዚ ክንገብረሉ ደሓን ዋ ኣቲ ዝፀባስ ኩሉ እቲ ዘለዎ እንድዒ እንድዒ ተባሂልና ኩሉ እዩ ዘሎ ዘኻኺርካኒ ናብኡ ማለት እዩ። ንሕና እኳ ንዝክሮ እና ክንጠብቕ ኣለና ማለት እዩ። ማዕርነታዊ መግቢ ብጣዕሚ ክበርሃለይ ፀኒሑ ንባዕለይ ሲ ብዙሕ ሕቶታት ስለ ዘለዓልኩ ማለት እዩ። ዘየገድስ እኹል ምዃኑ ወላ ሓንቲ መወሰኽታ ዘየድልዮ በቃ ዝተመጣጠነ መግቢ ምዃኑ ኣካሓይሽ ኣብ ወደይ ተማሂረ ማለት እዩ። ኣነ እምበር ትምህርቲ ቁሩብ ኣይስቆረካን እዩ፣ ምስ ወረደካ ኢኻ ትፈልጦ ክትውስኽ ትደሊ። ቁሩብ ኣብቲ ማዕርነታዊ ዝብል ገለልካ ኣለኻ። ስቲል ኣይፈላለን ዶ? ንኣብነት ፅቡቕ እንተበሊዐን ፅቡቕ ወይ ድማ ርቡሕ ፀባ ክህልወን ይኽእል ዶ? ሃብታማት ንኣብነት ዋላ እኳ ዝጥበ ይኹን። እወ ፅቡቕ ኣለኻ። ከምኡ ክኸውን ይኽእል እዩ። ሓደ ጥበብ ግን ኣሎ ኣብ ፀባ። ፅቡቕ ተበሊዐን ፅቡቕ ፀባ ናይ ምሃብ ወይ ከዓ ዝተማልአ ፀባ ወይ ጥዕና ዘለዎ ፀባ ናይ ምርካብ ትኽእሎ ኣሎ። ግን ኣብዚ ግን ሓደ ሓቂ ኣሎ። እሱ ፍልልይ እኳ እንተለዎ ዝያዳ እዚ ነቶም ሞያውያን ጥዕና ዝያዳ ንገድፈሎም። ሓደ ሓቂ ግን እንታይ እዩ? ብመሰረቱ እታ ፀባ ፀባ እያ። ትሕዝቶኣ ውሽጣ ክፈላለ ክእል እንድዩ፣ ግን ከምቲ ኣብ ዓለም ዘሎ ቀይሕን ጸሊምን ኣብ ሓደ ኣጉዶ ምንባርን ኣብ ሓደ ቪላ ምንባርን ዝዓይነቱ ፍልልይ ክሳብ ክንድኡ ዝኸደ ኣይኮነን። እቲ ጸባ ጸባ ዘብሎ ደረጃ ኣለዎ፣ ዋላ በቲ ዝወሓደ ደረጅኡ ማለት እዩ። እኹል ከኣ እዩ። ዳስ ዋይ ከኣ ዋላ እቲ ካብ ድኻ ዝተወልደ ጸባ ጡብ ኣዲኡ ብዝግባእ እንድሕር ደኣ ጠቢቡ ግቡእ ጥዕና ከኣ ዝህልዎ ማለት እዩ ኣብ ኩሉ ዝነብር። ሕጂ ዋላ እኳ ፍልልይ፣ እቲ ፍልልይ ከም ዘሎ ብምጡን ዓቐን ርዱእ እዩ። እዚ ዝያዳ እቶም ሞያውያን ጥዕና ዝትንትንዎ ይኸውን ማለት እዩ። ግን ብሓፈሽኡ ክትሪኦ ከለኻ እቲኣ ጸባ እያ፣ እቲኣ ጸባ እያ። ልክዕ ከምቲ ኣብታ ምድራዊት ዓለም ምስ ኣተና ድሕሪቲ 6 ወርሒ ዘሎ ህይወትና ዝመጽእ ፍልልይ ዘይምዕሩይነት ክንድኡ ይኮነን ፍልልይ ማለት እዩ። ሕጂ ብመሰረቱ ኣብ ጸባ ኢና ንዛረብ ዘለና፣ እቲ ዓይነታት ጸባ ጥራይ ኢና ንብሎ ዘለና። ኣብታ ዳሕረይቲ ዓለም ምስ ረኣናያ ግን እቲ ማለት እታ ናይ ብሓቂ ሙሉእ ህይወትና ንነብረላ ዓለም ኣዝዩ ዝተረሓሓቐ ህይወት ኢና ንነብር። ናይ ላዕልን ታሕትን ናይ ሰማይን ምድርን ፍልልይ ዘለዎ። እቲ ኣብ መንጎ ክልተ ዓይነታት ጸባ ዘሎ ናይ ድኻን ናይ ሃብታምን ግን ክሳብ ክንዲ እቲ ዝተጋነነ ኣይኮነን። ከምኡ ነይሩ እንተዝኸውን እሞ ኣፍሪቃውያን ቆልዑ ዝያዳ ዝዛሕተሉ ወይ ከዓ ደቂ ድኻታት ዝዛሕተሉ፣ ደቂ ሃብታማት ከዓ ዝያዳ ዝነቕሑ ምኾኑ ነይሮም። ኣብ ባይታ ግን ከምኡ ዝበሃል ብስታቲስቲክስ ዝተሰነየ መረጋገፂ የለን ማለት እዩ። ካብ ትሑታት ስድራ ቤት ዝወፅኦም ብፀባ ጡብ ኣደ ተሃኒፆም ጥዑይ ህይወት ዝነብሩ ዳርጋ ብዙሓት እዮም። ኣብቲ እውን ልክዕ ብዙሓት እዮም ማለት እዩ። እቲ ካልእ ደቂቕ ፍልልያት ገዲፍካ፣ ስለዚ ኣብኡ ኣሎ እቲ ፍልልይ ንኣምነሉ ኢና፣ ግን ክሳብ ክንድቲ ኣዝዩ ዝተረሓቐ ፍልልይ ከ ኣይኮነን። ብሓፈሻ ክትሪኦ ከለኻ ሓቅኻ ኢኻ መምህር። ኣብ ውሽጢ 6 ወርሒ ዘሎ ፍልልይ ናይ ቆልዑ ሲ ተሓደረ ቀጢን ገለ ዝበሃል ነገር ኩሎም እዮም ምጭዋት፣ ኩሎም እዮም ገለ ምብላዕ ምስ ጀመሩ ብድሕሪኡ እዮም እቲ ፍልልያት ገለ ዝመፅእ ማለት እዩ። ባዕሎም ክበልዕዎ ምስ ዝኮኑ እምበር እንታይ በሊዓ ብዘየገድስ ፀባ ዝብል ስም ሒዙ ምስ ወፀስ መጠነኛ ዝኾነ ወይ ሚዛናዊ ዝኾነ በቃ ከም ዘለዎስ ትርኢኻ ማለት እዩ። ኩሉ ቆልዑ በቃ ደቂ ሃብታማት እዮም ዝመስሉ። ኣበይ ተወሊዶም ብዘየገድስ ክፍተውካ እውን መዓት እዮም። እምቧ፣ ከምኡ ክኾነልና ነይርዎ እኮ ኩሉ ግዜ ምብላዕ ምተረፈና። ምተረፈና። እሱ ምጥባው ጥራሕ ምሓሸና። እቲ ምዕባይ ግን ንብህጎ እሞ ንኸዶ ሽዑ ቀልጢፍና ምዒግና ምዒግና ዕብየት ስለ ንብህግ ንኸዳ። እታ ዓለም ግን ከምቲ ዝተፀበናያ ኮይና ኣይትፀንሓናን። ኣነ ብወገነይ ይከኣል ነይሩ እንተዝኸውን ናብ ሕቑፊ ኣደይ ምተመለስኩ ሎሚ። ግን ሕጊ ተፈጥሮ ኣይፈቅድን እዩ። ምኽንያቱ እቲ ኣብኣ ምዕሩይነት፣ ህርፋን ገለ ዝብሉ ወይ ድማ ስስዐ ገለ ዝብሉ ኣለዋ ድዩ እቲ መንቀሊ ሓሳብ፣ ወይስ ነታ ኣደ ምዛ ዝበልካያ ናብታ ኣደ ጥራሕ ዘተኮረት እያ ማለት እዩ? ብኡ እቲ ተኣምር ማለት እዩ ዝወፅእ ብዘየገድስ እቲ ፍልልያት መግቢ ዝበልዖ ኣዴታት ፍሉጥ እዩ። ኣብኡ ከሎ ማለት እዩ፣ ዋላ ሓንቲ ማለት እዩ። እቲ ዝህብኦ ግን ብዘየገድስ ዝበልዖ ግን ምዕሩይ እዩ ማለት እዩ። ሕጂ ኣብኡ ዘተኮረ ጥራሕ ድያ ወይስ ካልእ ምስ ዓበና እውን ናብኡ ንድሕሪት ትመልሰና ገለ እያ ክትጅምራ ከለኻ? እወ፣ ሕጂ እቲ መጀመሪ ሓደ ነገር ክትጅምሮ ከለኻ ካብ ንእሽተይ መበገሲ እንዲ ይጅመር። ከምታ ዓንተ ዝበልካያ መጀመርያ ቆልዓ ምስ ወለድናሲ ማይ ከነስትዮ ዶ ገለ ክንገብረሉ ዶ ኩሉ ደሓን ኣብቲ ጸባ ኣሎ ኢሎምና። እዚ ሕጂ ኣቦታትና ኣይብልዎን እዮም። ብሓቂ ኣብ መንጎናን ኣብ መንጎ ኣቦታትናን ዘሎ ናይ ኣቦነት ፍልልይ ሕጂ ኣብዚ ኢኻ ትሪኦ። ምክንያቱ እዞም ናይ ሎሚ ኣቦታት ናብ ኣዴታት ዝቐረብና ኢና። ምክንያቱ ኩሉ እቲ ጸገመን ዳርጋ መኻፍልተን ኢና። ስቓየን ንፈልጦ፣ ምስአን ንሳቐ፣ ኣብ ኩሉ እቲ ኣብ ጻዕሪ ሕርሰን ከኣ ንሳቐ ኢና። ናይ ቀደም ኣቦታትና ግን ደገ ደጊኦም ስለ ዝኾኑ፣ ኣንጊሆም ወፁ፣ ኣምስዮም ከኣትዉ ብዙሕ ኣብኡ ተኻፈልተን ኣይነበሩን። ሓቂ ዘረባ እቲ ኩሉ ናይ ጻዕሪ ሕርስን ካልእን ናይ ኣደነት ተራ ባዕለን እየን ኩሉ ዝገብርኦ ነይረን። ሎሚ ግን ዳርጋ ንካፈለን ኢና። ነቲ ጻዕሪ ሕርሲ እኳ ክንቅበለን ዘይንኽእል እንተኾንና፣ ማለት ሕጊ ናይ ተፈጥሮ ዘይፍቅደልና እንተኾነ፣ ዝከኣለና ግን ነብለን እሞ ንሪኦ፣ እቲ ስቓየን ንሪኦ። እቲ ቆልዓ ምስ ተወልደ ኸዓ ኣብ መንጎ እቲ ህፃንን ኣደን ዘሎ ዝምድና ከዓ ንሪኦ። ሕጂ እንታይ እዩ ምስ ጠወበ እቲ ቆልዓ እንታይ ይገብር? ውብ ኣቢሉ ፅግ ምስ ኣበለ ጌና ቋንቋ ከይጀመረ ከሎ እታ ኣደ ኣንቆልቂላ ኣዒንታ ናብኡ እያ ትጥምት። ቀጻሊ እያ ምስኡ። ንሱ ኸዓ ጽግብ ምስ ኣበለ ኣንቃዕሪሩ ጥምታ እሞ ፍሽኽ። ኣብቲ ፍሽኽታ ዘሎ ብዕምቆት እንድሕር ደኣ ተኸታቲልካ ኣብኡ ሓደ ቋንቋ ኣሎ። እቲ ቋንቋ እቲ ኸዓ እንታይ እዩ? ፍስሃ እዩ፣ ዕግበት እዩ። እንደገና ኸዓ ሙሉእ ርእሰ ምትእምማን ኣብ ኣዲኡ። ኣዲኡ ሲ ኣንጻር ኩሉ መሰናኽላት ክትከላኸለሉ፣ ነዲኡ ሓደ ህፃን ኣብዛ ዓለም ዘሕምቓ ዘሎ ኮይኑ ይስምዖ እዩ። ካብ ኩሉ ነገር ክትከላኸለላ። ምስ ኣዲኡ ኣብ ሕቑፊ ኣዲኡ ክኣቱ ከሎ እታ ጸባብ ትመስል ሕቑፊ ናይ ኣዴኻ ገፋሕ ዓለም እያ ኣብኣ ዘላ። ሓደ ብጡብ ኣቢሉ ፍትሒ ኣሎ፣ ማዕርነት ኣሎ። እቲ ማዕርነት እቲ ኸዓ ኩሉ እቲ ደሓር ምስ ዓበና ካብትን ካብትን ኣራሪናን ማእሪናን፣ ገንዘብ ከፊልናን ነምጽኦ ናይ መግቢ መኣዛታት ኣብታ ጸባ ጡብ ኣደ ግን ብቐሊሉ ብዝተዋሃደ ወይ ከዓ ብምዕሩይ ዝኾነ ውህደት ይወሃበና። ስለዚ ምንጪ ከምዚ ዓይነት ውሁድ ዝኾነ መግቢ እያ እታ ኣደ። ምንጪ ምዕሩይ ዝኾነ ፍትሓዊ ዝኾነ ቀለብ እያ እታ ኣደ። ምንጪ ሓደ ኣዝዩ ምጥርጣርን ጎደሎን ዘይብሉ ፍስሃን ናይ ውሕስነት ስምዒትን እያ ከዓ ነቲ ህፃን እታ ኣደ ማለት እዩ። ስለዚ እዚ ከምዚ ዓይነት ምትእምማን ምስ ዓበኻ ኣብ ዝበፅሐኻ ደረጃ ብፃሕ ኣይትረኽቦን ኢኻ። ዋላ ምስ ዓበኻ ኢኻ ዘይትረኽቦ። ምክንያቱ ገለ ጎደሎ ኣለካ። ኣብዛ ዓለም እዚኣ ኩሉ ሳዕ እናተቓለስካ ስለ ትነብር፣ ኩሉ ሳዕ ናይ ውድድር ዓለም ስለ ዝኾነት፣ ዝያዳ እንዳመላእኻ፣ ሃጓፋትካ እንዳመላእኻ፣ ካብ ካልኦት እንዳተለቃዕኻ፣ እንዳሃብካን ኢኻ፣ እናተደጋገፍካ ኢኻ ትነብራ እምበር፣ ብምልኣት ውሕስነት ረኺብካ ትነብራ ዓለም ኣይኮነትን። ምስ ዓበኻ ምልስ ኢልካ እቲ ምስ ዓበኻ ዘሎ ህይወትካ ምስቲ ናይ 6 ወርሒ ህይወትካ ምስ ኣዴኻ ጥራይ ከለኻ ህይወትካ ቅድሚ እግሪ ምትካልካ ማለት እዩ ዘሎ ህይወትካ እንድሕር ዳ ኣወዳዲርካ ኣይመሳስልን እዩ። ምስታ ኣዴኻ ከለኻ ሙሉእ ውሕስነት እዩ ዘለካ፣ ሙሉእ ባህታ ኣለካ። እቲ ሓጎስካ ከዓ ሕርኽራኽ ዘይብሉ ሓጎስ እዩ። ኣብቲ ግን ኩሉ ሳዕ ኣብ ምልክት ሕቶ እዩ ህይወትካ። ስለዚ እዚ ከምዚ ዓይነት ናይ ፍልልይ ኣለዎ፣ ብከምዚ የወዳድሮ ማለት እዩ። ሕጂ ሓደ ኣደ ክሳብ ክንደይ ክብርቲ ምዃና፣ ኣደ ክሳብ ክንደይ ኣገዳሲት ምዃና ኣወል ህይወት ናይ ሓደ ህፃን ማለት እዩ። ንመጀመርያ ህይወት ናይ ሓደ ህፃን ኣደ ኣገዳሲት ባእታ ኣብዛ ዓለም እዚኣ ኣደ እያ። ነደ ዝትክኣ የለን ማለት እዩ። እቲ ካብ ኣደ ትረኽቦ ባህታን ሙሉእነትን ካብ ዝኾነ ካልእ ኣብዛ ዓለም እዚኣ ዘሎ ተማሂርካ ኣይትረኽቦ፣ ገንዘብ ጌርካ ኣይትረኽቦ፣ ሓላፍነት ረኺብካ ኣይትረኽቦ፣ ኣብ ዝኾነ ቦታ ኣይትረኽቦን ኢኻ። ኣብ ትሕቲ ዝኾነ ይኹን ኩነት እቲ ካብ ኣዴኻ ኣብቲ ናይ መጀመርያ 6 ዋርሕ ትረኽቦ ምልኣት ናይ ምትእምማን፣ ምልኣት ናይ ምዕሩይነት፣ ምልኣት ናይ ውሕስነትን ፍስሃን ሙቐትን ኣብ ዝኾነት ዓለም ከድካ ኣይትረኽቦን ኢኻ። ምኽንያቱ ጎደሎ እዩ እቲ ኢለ። ያ፣ ስለዚ ነዚ መኽሰብ እዚ ፈሊጥና ክትከብር እዩ ዘለዋ። ክትሕብሓብ እዩ ዘለዋ ማለት እዩ። ምክንያቱ ብኩሉ ወላ እንተሪኢኻዮ ክሓስብ ፀኒሐስ ዘርኢ እንተሂብካዮ ህይወት በቃ ሰብ ጌራ ትበቃ። ሓምሊ ምፃእ ኣቢልካ ካብቲ በረኻ እንተምፃእካ ፀባ ማለት ፀባ ክንሰርሕ ኣይንኽእልን ኢና፣ ፀባ ትባደ ንኣብነት ድንሽ ገለመለ ትህባ እሞ ፍሉይ ፀባ ጌራ ትበካ ማለት እዩ። ዘርኢ ትህባ ሰብ ጌራ ትበካ፣ ዝኾነ ከምቲ ዝሃብካዮ ትበካን እያ፣ በቃ ህይወት ጌራ እያ ትበካ ኣደ ማለት። ከምዚ ፋብሪካ ወይ ማሽን ናይ ህይወት ገለ ኣለዋ ኣብ ውሽጣ። እዚኣ ሓፍ ክትብል ይግባእ። ንስኻ እውን ክትገብር ግባእካ እዩ። ዘኽብረና ብከምዚ ዓይነት ቅልል ዝበለ መገዲ ስለ ዘረዳእኻና መምህር፣ ኣሜዚንግ፣ ብጣዕሚ ደስ ዝብል እዩ። የፕ፣ ክንቅፅል ኢና ማለት እዩ። ስለዚ ናብቲ ምልስ ኢልና ብዛዕባ ኣደ ኣብዚ ሕጂ ዘለናዮ ዘበን ዘጋጥም ብዛዕባ ኣደ ክንዛረብ ኣገዳስነት የብሉን። ናብኡ ክንምለስ ከማን የብልናን። በዚ ጥዑም በቃ ናይ ፀባ ኣደ ዝኾነ ሓሳባት ኣቕሲምካና ስለ ዘለና ምምላስ ባህ ኣይብለንን። ሕጂ ናብኡ ክንቅፅል ኣለና በሃላይ እየ። ዘለናዮ ኩነታት ግን ክንፍትሾ ይግባኣና እዩ ማለት እዩ። ክንቅፅል ኢና። ኣብዚ በዚ ኣጋጣሚ ናብቲ ዝበልካዮ ቁሩብ ተንኪፈ ክሓልፋ እንታይ ኣዘኻኺርናኒ፣ ኣብ ልዕሊ ኣዴታት ዝወርድ ግፍዒ ብሓፈሽኡ ብምልኣት ክንውግዞ ዝግባኣና እዩ። ልዕሊ ኣብ ካልኦት ዝወርድ ብመሰረቱ እንዲ ግፍዒ ብዛ ዓለም እዚኣ ኣገዳስነት ዘይብሉ፣ ኣብ ልዕሊ ኣዴታት ዝወርድ ግፍዒ ግን ሃስያኡ ድርብ እዩ። ምክንያቱ ነታ ኩሉ ዝኾነት ኢኻ ተሃስያ ዘለኻ ማለት እዩ፣ ትገፍዓ ዘለኻ። እሞ እዚ ሕጂ ህዝቢ ዓለም ብከምዚ ክሪኦ ኣደ መን ምዃና ፈሊጡ ኣደ ብኣኽብሮትን ብክንክንን ክትተሓዝ ዘለዋ ፍጥርቲ ምዃና ብዕምቆት ክርዳእ ከዓ በዚ ኣጋጣሚ ለበዋ የመሓላልፍ ማለት እዩ። ቴንክ ዩ መምህር፣ ኣገዳሲ ንባዕልና ክሓልፈልና ማለት እዩ። ካብኡ ናብኡ ከማን ኣዴታቶም ዘኽበሩ፣ ኣንስቶም ዘኽበሩ፣ ደቆም ዘኽበሩ ዋላ ንኣና እዮም ሒዞምና ዘለዉ። ምስክር እዩ ባዕሉ እቲ ዘለናዮ ናብራ እዚ ምዕራባዊ ዓለም እውን ምስ ናህና ተወዳዲሩ ክትሪኦ ከለኻ ስለ ዘኽበርወን ሲ ፅቡቕ ሃገር ፅቡቕ ባይታ ኣለዎም ማለት እዩ። ስለዚ ኣደ ዘኽብር ሃገር የኽብር፣ መሬት የኽብር ስለ ዝኾነ ኩሉ እዩ ዝኸብር። ፅቡቕ ኣለኻ፣ ቴንክ ዩ። በዚ ኣጋጣሚ ከዓ ንኩለን ኣዴታት ማለት እዩ ደጊምና ነመስግነን ማለት እዩ። ሰኣን ምርኣይና፣ ሰኣን ኣዒንቲና ዝገበርናዮ ጌጋ ከዓ ከምቲ ንሓምሊ ፀባ ገይረን ዝሃባና ነዚ እውን ካልእ ተኣምር ገይረን ብሕጂ ዘለወን እምነት ናይ ፅቡቕ ነገር ገይረን ክቕፅላ ከዓ ንላቦ ነዴታት እውን ማለት እዩ። ገለ እውን ስሕት ዘበልኦ እዙ ዝኣክል ዓቕሚ ከም ዘለወን ዝረስዓ እንተለዋ እውን ምስኽኻር ንገብር ማለት እዩ። መምህረይ፣ ቴንክ ዩ፣ ቴንክ ዩ። ክንቅፅል። ክንቅፅል ኢና። ለንቂነ ሱባኤ እያ ዘላ። ግጥሚ ጥራሕ ኣይኮነትን። ቀፂላ ዘላ ግጥሚ ኣምላኽ ኣይገረሞን እያ ትብል። ኣምላኽ ማዕላ ድያ? እወ፣ ሰማዕ ኣለኹ። ኣምላኽ ኣይገረሞን። እታ ከም ፍቓዱ ናቱ ካብ ፈለማ ውላድ ክልተ ፊደል ኩን ኢሉ ዘቖማ፣ መላእ ትሕዝቶኣ ማያ ይኹን ምድራ፣ ፍረ ፍጹም ጥበብ ምችእቲ ክትነብራ፣ ናቱ ደይኮነትን። መን ዶኸ ነይሩ እዩ ኣብ ጎኒ ፈጣሪ፣ እንተስ ዘጋፍር እንተስ ኣማኻሪ፣ ጸጸር ዘቐበለ ብጉልበት ደጋፊ፣ ወይ ኢድ ዝሓወሰ ዘበርከተ ንድፊ፣ ህያው ኣምላኽ ከሎ ባዕሉ ዝደኮና፣ ገባሪ እዛ መሬት ዋና ቤት ኩልና። ቆርበት ተኸዲኖም ኣባጊዕ ዝመስሉ፣ ሕቡእ መንነቶም ብውሽጦም ተዃሉ፣ ፍቓድ ከም ዘለዎም ሕሉፍ መሰል ርስቲ፣ ናተይ ናትካ ዝብሉ ምድራውያን ገበቲ። ፈጣሪ ግን ነዚ ምስ ረኣዮ፣ ካብቲ ዝፋን ክብሩ ልኡኻት ሰዲዱ ሓድነት ዝምህሩ፣ ካብ ዘመነ ኦሪት ሱር መሰረታ፣ ዓለም ሓንቲ ሃገር ሰባት ዜጋታታ ኢሎም ዝነግሩና፣ ብፍቕሪ ክንነብር፣ ሓድሕድ ክንላዘብ፣ ኣብ ክንዲ ንናቖር። እቶም ግቡዛት ግን ረሲኣን እዛ ምድሪ ባህጊ ዕብለላ እምበር ዘይንታዮም ፍቕሪ። ልዝብ ዘይለመዱ ተኻፊልካ ምንባር ጠላሕ እኳ ይበሎም ናይ ሓድነት ኣምር። ዋላቶም ጠቢባን ወራዙት ዝመስሉ ርስቲ ዘለኣለሞም መቕሊ ክካፈሉ ጎዮም ከም ዘርከቡ ከከም ጭዋድኦም ከም ውርወራ ቀስቶም ብልሒ ጎዘምኦም። ምስ ጎዛዘይዋ ነዛ ሓንቲ ዓለም ነናቶም ምስ ሓዙ ብጽሒት ዓመጾም። ህያዋን ክመስሉ ዘለኣለም ነበርቲ ማዕዶ የቋምቱ ተወሳኺ ርስቲ። ኣምላኽ ግን ኣይገረሞን ከቶ ባህሪ ፍጡራቱ ድሩትነት ዕድመ ድንክል ኣቐሚጡ። እዋ፣ ኣብዚ ሕጂ ብዙሕ እዩ ዝመጻካ። እንታይ ፍቕሪ እዩ ክትብሎ ትጸንሕ ንፈጣሪ። እምበር ደ ፍቕሪ እዩ። 70 80 ዓመት ክዕምፁ ስቕ ኢሉ ዝህብ፣ ገለ ከዓ ስቕ ኢሎም ክዕምፁ 4 ዓመት ገለ ሞቱ ገለ እንታይ ይበሃል እዚ? ዋ፣ ከምዚ ድዩ ክቕመጥ ዝግብኦ እቲ ዓመት ገለ ዝበሃል ኣሎ። ማሲ የደናግረካ ሓሳብ ኣብቲ እምነትካ ማለት እዩ። እዛ ኣደናግር ዘብል፣ ስለምንታይ ዓማፂ ነዊሕ ዕድመ ዝህልወኒ ሓሳብ፣ ገለ ማለት እዩ። በዚሑ ከዓ ሕጂ እቲ ዓመፅሲ ዳርጋ ጥበብ ተቐይሩ፣ ከምዚ ጥበበኛ ኮይኑ በቃ ሕጂ ኖርማል ኮይኑ ማለት እዩ። እወ። ኣይገረሞን። እንተዘይገሪምዎ በዚ ሲ ማሲ ክገርሞ። እወ። እሰ ኣነ እውን እታ ኣበጋግሳ እንታይ እያ ነይራ? መጀመርያ እውን ብሓቂ እታ ርእስቲ ኣምላኽ ገሪምዎ እያ ትብል ነይራ። መንቀሊኣ ኸኣ እንታይ እዩ? ኣብዚ ከባቢና ቅድሚ ገለ ዓመታት ውግእ ወረ ውግእ ምስ ኣንጸላለወ፣ ቅድሚ 3 4 ዓመት ኣቢሉ ማለት እዩ፣ ዘዲቑ ጠልጠል ምስ በለቲ ደበና ናይ ኲናት፣ ኣብ ማዕከናት ዜና ኸኣ ዳርጋ ብዛዕባኡ እየን ዝዛረባ ነይረን። ብዛዕባ ዶብ፣ ዶብካ ገለ መሬት፣ መሬት ብዙሕ ብዛዕባ ከምኡ ዝዝረብ ነይሩ። ዋላ ኣብ ደረጃ ዓለም እውን እቲ ቅልውላው ተመሳሳሊ እዩ ነይሩ። ሕጂ፣ ምስ በዓልቲ ቤተይ እንዳዕለልና ከለና ብዋዛ ምሲላ ማለት እዩ፣ "ኣምላኽ ይገርሞ ኸውን?" ኢላትኒ። "እንታይ ኮይኑ ደኣ ክገርሞ? እዚ መሬትሲ ባዕለይ ክነብርዋ ብሰላም ኢለ ባዕለይ ሰሪሐ ዝሃብኩምሲ መን ናትኩም ኢልዎም እዩ ናተይ ናትካ ዝብሉላ? ናተይ እንድያ ኢሉስ እገርሞም። ናይ መን ርስቲ ኢሎም እዮም ዝጎዛዝይዋ ኢሉስ እገርሞ ኸውን?" ገለ ኢላ ከምዚ መስሓቅ ገይራ ነጊራሃኒ ከምዚ ዋዛ። ንዓይ ግን፣ መልእኽቲ ነይርዋ። ኣምላኽ ገሪምዎ ኢለ እታ ርእስቲ ጽሒፈያ ሽዑ እንዳዕለልና ከለና። ጽባሓይቱ ኣብ ስርሐይ ከይደ ኣምላኽ ገሪምዎ ኢለ እታ ግጥሚ ገጢመያ ማለት እዩ። ገጢመ ሰሪሐ ገለ ኣንቢበላ ፈትያታ ካብታ መጽሓፍ ተኻቲታ ናብቲ እንዳ ሰንሰርሺፕ ምስ ከድና ምስታ ርእስቲ ንባዕላ እቲ ትሕዝቶኣ ቁሩብ ፍልይ ኢሉ ነይሩ። ኣምላኽ እሞ ይገርሞን እዩ፣ ፈልጠና እንዲ ፍጡራቱ ፈልጥ እንዲ ምስ በለኒ ኣብኣ ከለኹ ተሳዒረ ማለት እዩ። ተቐቢለያ እቲ ሓሳብ። ኣምላኽ ኣይገርሞን እዩ። ሰብ በቲ ስሱዕ ባህርያቱ ደኣ ይኺድ እምበር፣ ኩሉ ይግበር እምበር፣ ዘይናቱ ከም ናቱ ይውሰዶ እምበር፣ ኣምላኽ ክገርሞ ኣይክእልን እዩ። ስለ ዘይገርሞ እዩ ኸኣ ሓደ ድንክል ኣቐሚጡ ዘሎ ዝብል ሓሳብ ሽዑ መጺልለይ ቀይረያ ማለት እዩ። ሕጂ እታ መጀመርያ ከምቲ ዝበልካያ ሲ በዚ ዘይገረሞስ መዓስ እዩ እሞ ክገርሞ? ኣምላኽ ኣይገርሞን እዩ። ሕጂ ኣብ ኣምላኽ ፍሪ ዊል ኣሎ፣ ነጻ ፍቓድ። ውዑይ ዝሑል ይህበካ፣ ኢድካ በይ ትመልሶ ንዓኻ ይምልከት ማለት እዩ። ኢድካ ውዑይ እንተመሊስካዮ ናቱ ፍረ ትረክብ፣ ኣብቲ ዝሑል ተእቲኻዮ ኸኣ ናቱ ፍረ ትረክብ። እዚ ባዕልኻ ኢኻ ተሓታቲ፣ እቲ ሕጊ ግን ተነጊርካ እዩ። ስለዚ ኣብዛ ዓለም እዚኣ ኸኣ ኣምላኽ ነዛ ዓለም እዚኣ ንፍጡራቱ ኢሉ ምስ ሰደዳ ናተይ ናትካ ክንብለላ ኣይኮነን። ሓንቲ ዓለም ይሂብና። ዜጋታት ናይቲ ዓለም ከኣ ደቂ ሰባት እዮም። መን እዩ ንስኹም ንደቡብ፣ ንስኹም ንሰሜን፣ ምብራቕ፣ ምብራቕ ኢሉ ሃገራትን ገለን ዶባተንን ዝሓንጽጽ እኮ ወዲ ሰብ እዩ። ወዲ ሰብ ከ መን እዩ ናተይ ናትካ ንኽብል መን ፍቓድ ሂብዎ? ዋላ ሓንቲ ዘፍቀደሉ ሰብ የለን። ንበራ ተባሂሉ እዩ ተዋሂቡ እምበር፣ ሕጂ ንኣብነት ኣነስ ኣብ ዝኸድኩ ሃገር፣ ኣብ ዝኸድኩ ኩርናዕ ናይ ዓለም ዓደይ ዘይኮነሉ ኣብነት እንታይ እዩ? እዚ ሰባት ዝሰርሖ ሕጊ፣ ሰባት ዝመስረትዎ ዝሓንፀፅዎ ሕንፃፃት እዩ። ብመሰረቱ ግን ኣፈጣጥራ ናይቲ ዓለም እቲኣ ኣምላኽ በበይነን ዓለማት ኣይፈጠረን። ሓደ ኣምላኽ ኣሎ ኢልና ካብ ኣመና፣ እቲ ሓደ ኣምላኽ ከዓ ሓንቲ መሬት እዩ ሰሪሑ ኢልና እንድሕር ዳ ንኣምን ኮይና፣ እቲ ሓንቲ መሬት ከዓ ኩሎም ደቂ ሰባት፣ ሶሪ፣ ብናፅነት ክነብርዋ እዩ ሂብዎም ኢልና ንኣምን እንተኮይንና፣ እንታይ ደኣ ኣምፅኦ እዚ? እቲ ቅድም ዝበልናዮ እቲ ሰብ ካብቲ ብርሃን ወፂኡ ናብቲ ፀልማት ምስ ከደ፣ እቲ ስስዐ ዝበሃል፣ ዓመፅ ዝበሃል ኣምር እናተቋፃፀሮ ይመፅእ እሞ ናተይ ናትካ ይኸውን። ዶበይ ዶብካ፣ ርስተይ ርስትኻ እንዳተባህልካ እዚ ንሪኦ ዘለና ኣብ ዓለም እሱ እውን ኣይምተፀልአን። ብኡ ፀኒዕካ ረጊእኻ ይኽየድ ነይሩ እንተዝኸውን፣ ጌና ህዝብታት ዓለም ግን ምኽንያት መናቆትን መፋለስን ይገብሮ ኣሎ ማለት እዩ። እታ ሓንቲ ብሓባር ንኩልና ብሓደ ኣምላኽ ዝተዋሃበትና ሓንቲ ዓለም ብሰንኪ ሓያልን ድኹምን፣ ብሰንኪ ረጋፅን ተረጋፅን ተፈጢሩ ኣብዛ ዓለም እዚኣ ብስቓይ ንክንነብር ኮይኑ። ስለዚ እዚ እቲ መበገሲ። ብጣዕሚ መሳጢ፣ መሃሪ፣ ረቢሕኡ ዘይውዳእ ማለት እዩ። ንዝኾነ ሰብ ዘይዕምፅ ኣዝዩ ግጥሚ ጥራሕ ኣይኮነን። ክቡራት ሰማዕትና፣ መፅሓፍ ግጥሚ ዶግዓ ኢና ነስተማቕር ዘለና ማለት እዩ። ኣብ ወፃኢ እኳ ክሳብ ሕጂ ኣብ ሕትመት የላን፣ ኣብ ኤርትራ ኣላ እያ መስለኒ። ኣብ ዝወፀትሉ ናትኩም ክትገብርዋ ተስፋ ኢና ንገብር ማለት እዩ። ንግዚኡ ከዓ መምህር ዳዊት ምሳና ኣሎ። ኣዝዩ ፈጣሪ ልክዕ ፅቡቅ ኣለኻ ማለት እዩ። ሕቶ ክትምለስ ከለኻስ ኮታስ ንባዕልካ ምስማዕ ኮይኑ ይስማዓኒ ሓሳብ። እንድሕሪ ናይ ብሓቂ ነቲ ካልእ ገዲፍካ ፅን ኢልካስ መፍረዲ እውን ኣለና እዩ ውሽጥና፣ መንገሪ ቁኑዕ እውን ኣለና እዩ። እቲ ሽግር ንባዕልኻ ምፍላጥን ንባዕልኻ ምብራህን ከም ተኽብሎ ዝፀናሕካ ንባዕልኻ ምእማንን ፅን ኢልካ ምስትውዓልን እዩ እምበር፣ ኣለና እዩ እውን እንተዘይፀቒጥናዮ ነቲ ሓቅስ ኣለና እዩ ማለት እዩ። ንዝኸውን እውን ሂብና እዩ ማለት እዩ። ካብ ኩሉ ክንወፅኣሉ ንኽእል ከምዚ ብሶላስ ኣለና እዩ። ኣብ ፀጥታ፣ ኣብ ፅሞና፣ ኣብ ፀሎት እንተኣቲኻ ይመፃካ እዩ ትመልሲ ማለት እዩ። ስለዚ ኣሜዚንግ፣ ብጣዕሚ ኣገዳሲት እያ። ክሪኦ ከለኹ ኣነ እቲ ናይ ምስማዕ ኣኽሎኻስ ቁሩብ ሕልፍ ዝበለ እዩ። ገለ ትብል ሰበይትኻ ጣዕ ኢልካ ስራሕ እዩ ንኣኻ። ኦይ፣ እዚ ደኣ ከምዚ እንዲ ይብለካ። ክትሰምዕ ሲ ብጣዕሚ ኢኻ ምስማዕ ማለት ሲ እቲ ቃል ገለ ዘይኮነስ ናይ ምስማዕ ኣኽሎኻ ፍልይ ዝበለ እዩ። ዝኾነ ማለት እዩ። እታ ኣብቲ ኮኮ ነይራ ከምዚ ነይራ በቃ እሙን ክኸውን ኣለዎ። ብዘይ መጠንኻ በቃ ውስጥ ተብሎ ክትሰምዕ፣ ፍሉይ ናይ ምስማዕ ክእለት ኣለካ መምህር። Thank you, thank you። የቐንየለይ። ማለት ኩልና እኮ ኣለና። እንታይ እዩ እቲ ቅድሚ ሕጂ ዝበልናዮ፣ ሰብ ክቡር እዩ፣ ክቡር ፍጡር እዩ፣ ብፍሉይ ኢኻ ተፈጢሩ። ማለት ከም ምስልና ከም መልክዕና ሰብ ንግበር ማለት እኮ፣ ኣምላኽ ኣፍንጭኡ ተሪር እዩ ነይሩ እሞ ወዲ ሰብ ከዓ ተሪር እዩ ኣፍንጭኡ፣ ዓይኑ ከምዚ ዝመሰለ ማለት ኣይኮነን። እቲ ኳሊቲ ንወዲ ሰብ ኩሉ እዩ ተዋሂብዎ። ግን እንታይ ይመርፅ፣ ካበይ ይወስድ፣ ተበግሶ እዩ። ብዙሕ ፍሉይ ነገር ኣይኮነን። ኣባይ ዘሎ ኣባኻ ኣሎ፣ ኣባኻ ዘሎ ከዓ ኣባይ ኣሎ። ግን ካብቲ ኣብ ውሽጥና ዘሎ ነየነይቲ ኢና ቆንጢርና ንወስዳ እሞ ንጥቀመላ እያ እታ ጉዳይ። ብዙሕ ፍሉይነት ዘለዎ። ፅብቕቲ ርእስቲ ልዒልካ ግን መምህር፣ ኣፍንጭኡ ዓይኑ ገለ ንዓና ዘይመስል ወይ ምናልባት ዝመስል እንተኮይኑ በበይንና ኢና ከዓ ክመስለና ኣይክእልን እዩ ማለት እዩ። ንዓና ዝመስል ንግበር ከዓ እዩ ዘሎ። ሕጂ በቲ ዝበልካዮ ሓልዮት ብምንታይ ኢና ንመስል ንሰብ ወይ ክንመስል ዝግባኣና? እቲ ቨርቹስ እኳ እዩ፣ እቲ ክብርታት ናይ ወዲ ሰብ እዩ። እቲ ዝሃበና ክብሪ ሕግታት ሂብና እንድዩ፣ ስርዓታት ማለት እዩ። እቲ ባህርያት ወይ ቨርቹ ዝበሃሉ እሱ እዩ እቲ ምስልና። እሱ እዩ እቲ ናይ ስለዚ ሰብ ብባህርና ቅንዕና፣ ሞራል እሞ ኩሉ ግዜ ክንሕጎስ ከለናስ ክንመስሎ ከለና ኢና ማለት እዩ ፈጣሪና። እሳ እያ በቃ፣ እሳ እያ። እምበር ሓደ ሓደ ግዜ እኮ ዋላ እቶም ገበቲ ንብሎም፣ ዓመፅቲ ንብሎም እኮ ኣነ ዓመፅ ክሰርሑ ከለዉ ብውሽጦም ሸቕ ኣየብሎምኒ ኢለ ይሓስብኒ። ምናልባት ምስ ነዊሕ እዋን ምስ ተጓዓዙ፣ ምስ ተለማመድዎ፣ ከምዚ ሓደ ሰብ መጀመርያ ኩርማጅ ጌርካ ትሃርሞ እሞ እቲ ነብሱ ይንድር፣ ይቆስል። ደሓር መሊስካ ማህረምቲ እንተቐፂልካ ግን ይላዲ እቲ ነብሱ፣ ፅዖት የውፅእ። ነቲ ኢሎም ዶ ከምኡ ክኾኑ ይኽእሉ ኣብ ነዊሕ እዋን። ዝመተ መንነት ሒዞም ዝዛወሩ ማለት እዩ። እሱ ሕጂ ካብ ሰብኣውነት ወፂኦም ምዉት ሰብኣውነት እዩ ዘለዎም ማለት እዩ። ልክዕ ከምዚ ዝመተ ዴድ ሰልስ ናይ ኣካላትካ ዘይስምዖም በሰላ ማለት እዩ። ተዘይኮይኑ እንድሕር ደኣ ሰንሲቲቪቲ ኣለካ ናይቲ ሂማኒስቲክ ዝኾነ ወይ ሰብኣዊ ዝኾነ ባህርያትካ እንድሕር ዘይቀተልካ ኩሉ ሳዕ እቲ ዘሐጉስ የሐጉሰካ፣ እቲ ዘጉሂ ከዓ የጉህካ። ዋላ ባዕልኻ ዝገበርካዮ ዘጉሂ ነገር ምስ ገዛእ ርእስኻ ትጠዓስ ኢኻ። ሓደ ሓደ ግዜ እንታይ ኢለ ከምዚኣ ተዛረብኩ ኣጉህየ ንሰብ፣ እንታይ ኢለ እዚኣ ሰራሕኩ በዲለ ኢልካ ምስ ገዛእ ርእስኻ እውን ቀፃሊ እኳ ኢኻ ትማጎት እሞ ኣብ ምፅፃት ትኣቱ እንድሕር ደኣ ኣብቲ መንገዲ ሞራል ትመላለስ ሃሊኻ ማለት እዩ። ካልእ ቁሩብ ዝገርመኒ መምህር እንታይ ኣሎ፣ ኣብ ዘለኻዮ ዓዲ ኣብ ዝኾነ ብፊልም ብገለ ብገለ ዋላ ብዓድና ገለ እንተሪኢኻስ ነዚ ትብሎ ዘለኻ ምጉት ንጣርኻ ትረኽቦ ስሕት ኢልካ ገለ እቲ ሞራል ገለ ኣቐሚጥካ፣ ስጋይ ስጋኻ ተባሂልካ ሰብ ማእከል ጌርካ ተፈጥሮ ማእከል ጌርካ ብቕንዕና ክትነብር ገለ ክትርኢስ ስሕት ስሕት ኢልካ ገለ እዩ ብዙሕ ኖርማል ዝኾነሉ። ንኣብነት ከም ፍትሕ፣ ስቕ ኢልካ ሰበይትኻ ምህራብ፣ ኲናት ምጅማር፣ ግዴታ ወታደር ምግባር፣ ኮታስ ዝተፈላለየ ገለ ማለት እዩ ብብዝሒ እዩ ዘሎ። ሕጂስ ከምቲ መጀመርያ ክርስቶስ ክመፅእ ከሎ 12 ድዮም ገለ ጥራሕ ዝነበርዎስ ስቕ ኢሉ ዘይነበርዎ ከምኡ ስቕ ኢልካ በቃ ሰማዕካ ዘይብልካ ትምህለል ዘለኻ ዶ ይመስል ክትሪኦ ከለኻ ይመፅኣካ ዶ? ኣነስ ንመን እየ ከምኡ ዝብል ዘለኹ ገለ ትብል ዶ? ሕጂ ከምኡ ስለ ዝብል እያ እታ ኣርእስቲ ናይታ መፅሓፍ ንባዕላ ድጓዓ እንድያ። እኮ ረኺበካ ማለት እዩ። በቃ እሞ ተሳኺኻ። ሕጂ ስቓየ እየ ዝገልፅ ነይረ። ሕጂ መጀመርያ እውን ኣብ ዝሓለፈ እዋን ኣይዕለልናላን ድጓዓ ዳዊት እያ ትብል ነይራ። ካብታ ድጓዓ ኤርምያስ ትብል ድጓዓ ዳዊት ትብል። ደሓር ሕጂ እውን ምስ ከደት ካብተን ዝተዓረያ ክሳያ እታ ኣርእስቲ ንባዕላ። እዚ ሲ እቲ ፐርስፐክቲቭ ክሰፍሕ ናተይ ድጓዓ ናይቲ ሓደ ድጓዓ ናይ ኩሉ ሰብ እየ ዝብል ድጓዓ ስለ ዝኾነ እዚ ኣብ ክንዲ ናይ ዳዊት ኢልካ ትኣስራ ድጓዓ ጥራይ ትኹን ናይ ኩሉ ክትከውን ምስ በለኒ። ሕጂ ብመሰረቱ ግን ኣነ በቲ ዝዓበኹሉ ሞራል እዚ ኩነታት እዚ ንዓይ የሳቕየኒ ማለት እዩ። ሕጂ እቲ ክፅሕፎ ከለኹ ዝስምዓኒ ስምዒት ከዓ ከምቲ ክትገልፆ ዝፀናሕካ እዩ። እናቐንዘወኒ እየ ዝፅሕፎ እምበር ባህታ እናተሰምዓኒ ኣይኮንኩን። ግን ሓደ እዋን ዝዘራእኻዮ ነገር ተረፍ ናይተን ኣዕዋፍ ዝወሰድኦ ኣብ ገለ ሓመድ ረኺቡ ክበቁል እዩ፣ ፍረ ከምፅእ እዩ። ስለዚ እዚ ኣሎ ኣሎ ከዓ እኮ ምክንያቱ ኩልና ገግደና እንተንገብር ንኩሉ መብዛሕትኡ ግዜ ኣብ ተሓታትነት ክንመፅእ ከለና ካብ ገዛእ ርእስና ነቲ ተሓታትነት ስለ ነርሕቆ እዩ እቲ ፀገም ዝኸውን ዘሎ። ኩልና እጃምና ኣነ እስኻ እቲ ሓደ እቲ ሓደ እንድሕር ደኣ ነናትና ነንእሽተይ ጌርና ድምር ናይ ንኣሽቱ ዓቢ ነገር እዩ ዝሰርሕ። ሕጂ ተስፋ ዘቆርፅ ከዓ ኣይኮነን። በቲ ሓደ ወገን ቃንዛኻ ትነግር ይፈኹሰካ፣ ዘሪእካዮ ስለ ዘለኻ ሓደ መዓልቲ ክትጥዕ እዩ። ከምዚ ኢሉ ኣይነብርን እኳ እዩ። ስለዚ ኣብ ርእሲ እቶም ደቂ ሰባት ከዓ ኣሎ እኮ ግዜ ጥራይ እዮም ዘይሃብዎ። ኩሉ እዚ ንብሎ ዘለና ዘረባ እኮ ኣብ ኣእምሮ ደቂ ሰባት ኣሎ ተሓቢኡ። ኣብቲ ገለ ክፋል ናይ ኣእምሮኦም ኣሎ። ምክንያቱ ምስ ኩልና እዩ ዘሎ። ግን ቀዳምነታት ኣብ ምስራዕ እዩ ዘሎ እቲ ፀገም። ሕጂ ነቲ ሓደ ቀዳምነት ህቡ እሞ እቲ ሞራል ተፀቒጡ ይተርፍ ማለት እዩ። ይፅናሓለይ ይብልዎ ማለት እዩ ንፅባሕ። ስለዚ እቲ ፅባሕ ሕጂ እዩ ኢና ንብል ዘለና። ሕጂ ንሕና ሕጂ እቲ ፅባሕ እሞ ኣየ ንበጋገስ ኢና ንብል ዘለና። ተስፋ ዘቑርፅ ኣይኮነን ድሓን። ናይ መወዳእታ ኣብዚኣ ሓንቲ ደስ ስለ ዝበለትኒ ማለት እዩ። መብዛሕትኦም ሳይኮሎጂስት ወይ እዞም ሳይኪያትሪስት ወላ እውን ሶሲዮሎጂስት ሲ እቲ ዝዓበኻሉ ቤት ወይ ከባቢ ዝብሎን ዝገብሮን ኩሉ ግዜ ከምዚ ካሜራ፣ ከምዚ ብቀዳማይ ዝበልካዮ ከም ካሜራ ስለ ትስእሎን ትስንዶን ከምኡ ናይ ምግባር ተኽእሎኻ ብዙሕ እዩ። ኣምሳይኡ ከዓ እንተሪኢኻዮ ንኣብነት ኲናት ኣሎ፣ ስለዚ ቅልጥፍ ኢልካ ከይተሓፀብካ ናይ ምብላዕ ወይ ድማ ብኡ ጥበብ ትገብር፣ ጓይላኻ ቅየር፣ ንኣብነት ቀስ ኢሉ ዝነበረ ክላሲካል ዲግ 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 ገለገለ እዩ። ሕጂ ኣብ ከመይ ዝበለ ኢኻ ዓቢኻ? ቁሩብ ሕጂ ዝዓበኻሉ ሲ ኲናት ዘይነበሮ፣ ዲምዲም ዘይነበሮ፣ ብዙሕ ዓመት ዘይነበሮ ይመፅእ እሞ ከዓ ደጉዓ ከዓ ትብል ኣለኻ። ሕጂ ንምንታይ ኢኻ ነቲ ዝዓበኻሉ ዘይበልካ? መብዛሕትኦም ሲ ክንድርዕሞም ኢና፣ ከምዚ ክትገብር ኣለካ፣ the power of ገለ ገለ እዮም ዝብሉ። ንስኻ ከዓ ብኣንፃሩ ከመይ ንፋቐር፣ ከመይ ጥበበኛታት ንኸውን፣ ከመይ ንጥቀመሉ ኣእምሮና እዩ ኩለን ካብቲ መጀመርያ ክሳብ ሕጂ ማለት እዩ። ሕጂ እንታይ እዩ ፍልይ ኢልካ ካብቲ ክሪኦ ከለኹ ማለት እዩ። እወ፣ እንታይ፣ መጀመርያ ምናልባት እተን ዘንበብክወን መፅሓፍቲ ክኾና ይኽእላ እምበር ኣነ ኣብ ኤርትራ እንደ ተወሊደ ዓብየ። ካብ መጀመርያ ክሳብ መወዳእታ ህይወተይ ኤርትራ እየ። ህይወት ናይ ኤርትራ ከዓ ኩልና ንፈልጦ እዩ። ካብኡ ናብኡ እኳ ካብቶም ብውግእን ወረ ውግእን ዝያዳ ዝተፀሉን ብኣካል ከዓ ዝተሳተፉን ሰባት እየ። ግን ዋላ እቲ ኩነተ ውግእ ንባዕሉ እቲ ዝሳተፎ ዝነበርኩ ተገዲደ ዝኣትዎ ማለት እዩ። ብዙሕ ነገር ገዳዲ ኩነታት ኣለካ፣ ሃገራዊ ጉዳይ ኣሎ፣ ኣብቲ እዋንቲ ገለ ኩነታት ኣሎ፣ ገለ እዚታት እዩ ዘብለካ እምበር፣ ዋላ ንሓደ ሰብ እውን እኮ ኣብ ሓደ ሓደ ግዜ ኣብ ዓውደ ኩናት ቅድሚኻ ክቐትለካ መፅዩ ወይ ከዓ ክዘምት መፅዩ ወይ ክወርር መፅዩ እንድሕር ደኣ ተኩስካሉ እኮ ኣሕታ እናተሰማዓካ እናተጣዓስካ ትትኩሰሉ ኩነታት ኣሎ፣ እዚታት ኣሎ። ሕጂ ኩሉ ሳዕ ግን በዝኾነ በቲ እቲ ውሁብ ኩነታት ናይዚ ዓለም ኣሎ። ንስኻ ኸ ኣብቲ ውሁብ ኩነታት ናይዚ ዓለም እዚኣ ኢኻ ትነብር ዘለኻ። ግን ካብቲ ውሁብ ኩነታት ናይዚ ዓለም እዚኣስ እንታይ ኢኻ ፍልይ ዝበልካ መሲልካ እዩ እቲ ሓፈሻዊ ትሕዝቶ ናይ ሕቶኻ እንታይ እዩ? ኩሉ ሳዕ ምስ ገዛእ ርእስኻ እንድሕር ኩሉ ሳዕ እንታይ ኢለካ፣ መንነትካ ኣብ ውሽጥኻ ኢኻ ትረኽባ። ኣብ ውሽጥኻ ኸዓ ዓለም ኣሎ። ኣብ ሓደ ፅሑፍ እንታይ ርኤ ነይረ? እቲ ተንብቦ ፅሑፋት እውን ሓጋዝ እንዲ፣ "If you crack an atom, you will get a sun inside it." ንሓንቲ ኣተም ተጨዲድካያ ሲ ኣብ ውሽጣ ፀሓይ ኣላ። እንታይ ማለት እዩ እዚ? ኣተም ምስ ጨደድካያ ኣብ ውሽጣ ኒክለስ ዝበሃል ነገር ኣለዋ ብሳይንስ። ኣብ ዙርያ ናይቲ ኒክለስ ከዓ ኤሌክትሮንስ እዮም ዝዞሩ። እቶም ኤሌክትሮንስ ከዓኒ ናቶም ኦርቢት ኣለዎም። ካብቲ ኦርቢት ናቶም ተጋግዮም እውን ወፂኦም ኣይፈልጡን እዮም። ሕጂ ልክዕ ከምተን ፕላኔትስ ኣብ ዙርያ ናይ ፀሓይ ከም ዝዘራ ስነ ፍልጠት ዝሕብረና ኣብቲ ዓብዪ ዩኒቨርስ ማለት እዩ። ኣብዛ ሓንቲ ኣተም ልክዕ እሳ ኣላ። ክንደይ ኣተምስ ኣለዉ ብኣካላትካ? ትሪልየንስ ኦፍ ኣተምስ ኣለዉ። ስለዚ ብዙሓት ዓለማት ወይ ከዓ ብዙሓት ዩኒቨርስታት ኣብ ውሽጥኻ ኣለዋ ማለት እዩ። ኣብ ውሽጥኻ ዘሎ መንነት ሓምቢስካ ዘይትወልፆ ዘይትውድኦ ብዙሕ ነገር እዩ ዘሎ ማለት እዩ ሃብቲ። ስለዚ ኩነታት ናይ ዓለም ከተንብብ እንትኾንካ ናብ ውሽጥኻ ተመሊስካ ኣብ ውሽጥኻ እዩ እቲ መልሲ ዘሎ። ሕጂ ምስ ገዛእ ነብስኻ እንድሕር ቀፃሊ ትማጎት ኮንካ እዚ ተመንጩ ማለት እዩ። እዚ ንብሎ ዘለና ሕጂ ኣነ ከምዚ ክሪኦ ከለኹ ኩሉ ሳዕ ንሓደ ነገር ከምዚ ዝበልኩኻ ዘረባ ይሰምዕ፣ ነቲ ዘረባ ወይ ፍጻሜታት ርኢ፣ ነቲ ፍጻሜታት ከዓ ናብ ገዛእ ርእሰይ መሊሰ ይሪኦ እሞ ኣብኡ ይኣቱ፣ ምስ ገዛእ ርእሰይ ይማጎት፣ የውፅኦ ከዓ ምስ ሰባት ከዓ ከምዚ ሕጂ ንገብሮ ዘለና ከዓ ይላዘበሉ። ስለዚ ኣብ ፍሉይ ዓለም ስለ ዝነብር ዘለኹ ወይ ስለ ዘይጸለወን ይጸልወኒ እምበር ኣጸቢቐ ተጸልየ ጥራይ ዘይኮንኩስ ተጠቢሰ እምበር በቲ ኩነታት ኣነ ኣብ ዕድመ ንእስነተይ ዝበዝሐ ክፋል ናይ ዕድመ ንእስነተይ ካብቶም ኣዝዮም ዝተጸልዉ በቲ ውግእን ወረ ውግእን እየ። ግን ኩሉ ሳዕ እንታይ ይገብር? ናብ ውሽጠይ ይምለስ እሞ ምስ ገዛእ ርእሰይ ይዛረብ። ኣብ ውሽጠይ ንዘለዉ ነገራት ከዓ ይፍትሾም። ኣብ ውሽጠይ ከዓ ገፋሕቲ ዓለማት ኣለዋ። ኣብኣተን ከዓ ገለ ነገር ፈታትሽ ናብ ደገ ከዓ የውፅኦ። እዚ እቲ ኣሜዚንግ፣ ብሉፅ ኢኻ መምህር፣ ብጣዕሚ ብሉፅ ሓሳብ። ቴንክ ዩ። ክሕዘ ኣይውዳእን እዩ ናተይ፣ ማስ ኢልካ ትወስደኒ ኢኻ ዘለኻ፣ ኣነ ከዓ ተወሳዲ እየ። ክንቅፅል እዩ ዘለና። ብጣዕሚ ሓንቲ ምናልባት ከይውዳእ ክንቅፅል። እንኳዕ ደሓን መፃኻ ታድሽ። ብሒተይ ፀኒሐ ጉዳይ። እወ፣ ኖ፣ ክሰምዑ ፀኒሐ፣ ብሞቢል ገይረ እንታይ ከስተማቕር ፀኒሐ። ከስተማቕሮ ፀኒሐ። ሕጂ ቀፅሉ፣ ምሳኻ ክኸይድ እየ ኣብቲ ውሕጅ ማለት እዩ። ሕራይ፣ ሕራይ ታድሸ። እሞ ክንቅፅል ናብ እወ፣ ነዊሕ ጠጠው ኣቢል ዓስዓስ ከማን ኢለ ምኾነ፣ እንታይ እዩ ናቱ ጥራሕ ገይርዋ እዛ ሜድያ ከይብሉን። እዚኣ ከዓ እንታይ እያ ትብል? ክልተ ጉዕዞ ኣብ ሓደ ስጉሚ እያ ትብል። ክልተ ጉዕዞ ኣብ ሓደ ስጉሚ። እቲ ሓደ ንቡር ኩሉ ዝለመዶ፣ እቲ ካልእ ግን ረቂቕ ብብልሓት ንኸዶ። ሓድሕድ ዝጠማመት ኣብ ክልተ መስመር፣ ስምብራት ዝገድፍ ናይ ሕሉፍካ ኣሰር። ሓደ ዝኣንፈቱ ማንታ ስጉሚ፣ ነይሩ እዩ ካብ ቀደም ዓሚ ቅድሚ ዓሚ። የግዳስ ቀልዓለም ባህርያት እዛ ምድሪ፣ ክዳንካ ተርቅቕ ቀዝሒ እንከሎ ቁሪ። ፍርሂ ዝዓብለሎ ሕማም ምስሉይነት፣ ብናህሪ ከይግንፍል ውሽጣዊ ድፍኢት፣ ወይ ትጎስዮ ዝባንካ ትህቦ፣ ወይ ትዕምጽጾ ውሽጢ ትዕብዕቦ። ባህሪ ዝዓደሎ ሓንጎል ከሰላስል፣ ብሂል ከተሳሲ ልሳን ከተምስል፣ ኲናት ክልተ ኣካል ልቢ ዝዓቖሮ፣ ስቱር ጽልኢ ልሳን ምስ ኣእምሮ። ዝገርም ተርእዮ። ንመን ድዩ ዝቐርቦ መንግስተ ሰማያት? ዋዕላ ተዃሉ ድዩ ኣኼባ ምስሉያት? የለን ድዩ ብዛ ዓለም ማንታ ሓቂ? ወይሲ ብጸቕጢ እዩ ዝርከብ እቲ ጽድቂ? ሰንኮፍ ስነ ሓሳብ ስውጠት ዝጎደሎ፣ ኣንጻር ክውንነት ብግዳም ዝጽሎ፣ ብልሳን ዝቕለስ ዕምቆት ጣቋ ብሂል ርትዒ ዝጎደሎ ውሽጥኻ ዘይምርምር። ኣየ ሰብ፣ ስምዒት ዝቐትል ሕሉፍ ባህጊ ገነት፣ ልቢ ተዓብዒባ እህህ እናበለት፣ ልሳን ኢድ ትነስእ ጨፍሊቓ ንሓቂ፣ ቃላት ታመቂርካ ንኽርከብ ጽድቂ። ኣምላኽ ከይሰምዕ ልቢ ዝዓቖሮ፣ ገነት ከይዕጸዎ ሓጢኣት ከይቁጸሮ፣ ንሱ ከይኸውን ይመስል ከም ሃገሩ፣ ብዒሕታ ይጓዓዝ ዝስተር ሰቲሩ። ኣሎ ግን ትኸዶ ማንታ ጉዕዞ፣ ምዕሩይ ሚዛን ሓቂ ድርብ ትሕዞ፣ ንብሂል ዝመልኽ ልቢ ዝሰረቱ፣ ሜላ ምስ ቅንዕና ፍቱን መድሃኒቱ። ኣንታ ታድሽ፣ እዛ ንበላ እዛ ጉዳይ፣ እታ ሓንትስ ፓራለል እየን ካ ኢልዎ እንተ ንመገዲ፣ ፓራለል እየን፣ እታ ሓንቲ ጥፋእታ፣ እታ ሓንቲ። እስከ በል ጀምረልና ባዕልኻ። ባዕሉ ክጅምረልና እዩ። እዚኣ ጅምራ ባዕልኻትኩም ተትፍትንዋ ዝሓሸ እዩ ነይሩ። ደሓን። እንታይ ኣሎ? ኣብ ቤት ትምህርቲ ጻብራ፣ ቤት ትምህርቲ ሰውራ እንዳመሃርኩ ከለኹ፣ ሓንቲ ነይራ ትግረያ፣ ማለት ካብ ትግረ፣ ብሄረ ትግረ ዝመጸት እያ፣ ጓል ማርያ እያ፣ ኣዝያ ጽብቕቲ፣ ንፍዕቲ ከኣ ትምህርቲ። ሓደ ነይሩ መጺኡ ብኣገልግሎት መጺና፣ ደሓር ክመጹና ነይሮም መማህራን ሰርቪስ ክገብሩ፣ ኣፍቂርዋ። ንሳ እስላመይቲ እያ፣ ንሱ ከኣ ካቶሊክ እዩ። ኣትሊስት ተጋዳላይ እንተዝነብር እኳ እቲ ኣይመዓጠጦን ናይ ሃይማኖት ፍልልይ። እናተፋቐሩ፣ እሳ እውን እናተፋተዉ ከለዉ ብሰንኪ ናይ ሃይማኖት ጉዳይ ኣብ ክልተ ጫፋት ስለ ዘለዉ ኣብ ሓዳር ክበጽሑ ይከኣሉን። ሕማቕ ኣጋጣሚ ኮይኑ ደሓር ምስ ሰማዕኩ እሳ ካብ ሓደ ወዲ ዓዳ ወተሃደር ወሊዳ ኣይሰለጣን፣ ትምህርቲ እውን ኣቋሪጻ፣ እቲ ንብህጋ ዝነበርና መጻኢኣ ኣይተኾላሊፉ ማለት እዩ። እሱ ግን ማስተርስ ክገብር ንደገ ከይዱ፣ ሕጂ ደሃዩ የብለይን ማለት እዩ። በዚ ኣጋጣሚ ይሰምዖ ኸውን። ሕጂ ብጣዕሚ እዚኣ ሕጂ ንዓይ ብጣዕሚ እያ ገሪማሃኒ። ንምንታይ እዩ ብሰንኪ ሃይማኖታዊ ፍልልይሲ ፍቕሪ ተኾሊፉ ማለት እዩ? ሕጂ ኣብ ዓለም ማንታ ሓቅታት የለን ድዩ? ሃይማኖትካ ምኽባር ሓደ ሓቂ እዩ። ንሰብ ምፍቃር ከኣ ካልእ ሓቂ እዩ። ሃይማኖት ኣንጻር ፍቕሪ ድዩ? ሃይማኖት ንሰባት ካብ ፍቕሪ ዝኾልፍን ዝፈላልን እንተኾይኑ፣ ኣነ ብዘይ ሃይማኖት ምንባር ይመርጽ። ሃይማኖት ሲ ሰባት ክሕብር እምበር ሰባት ክፈላሊ ዝመጸ ስርዓተ ትምህርቲ እዩ ኢለ ኣይኣምንን። እንተኾይኑ ንዓይ ሃይማኖት ኣይኮነን። እዚ ናተይ ውልቃዊ ኣረኣእያ እዩ ማለት እዩ። ሽዑ ዝምጻኣለይ ዝሓደረኒ ሕማም እየ ሽዑ ሕጂ ዝዛረብ ዘለኹ ብመጽሓፍ ብግጥሚ መልክዕ ከኣ ዝገልጾ ዘለኹ። ሕጂ እዚ ክልተ ነገር ኣሎ ኣብ ዓለም። ኣብ ዓለም ሕጂ ናይ ሃይማኖትን ናይ ፍቕርን ጥራይ ኣይኮነን። ብዙሓት ከምኡ ተወዳደርቲ ዝመስሉ እሞ እቲ ሓደ ኣብቲ እንዳእተኻ ብዘይ ፎርሙልኡ ነቲ ሓደ ክትልክዖ ትፍትን ማለት እዩ። ሕጂ እሱ ኣይኮነን። ፍቕሪ ካልእ ነገር እዩ። ንመን ተፍቅር? ንዝኾነ ከተፍቅር ትኽእል ኢኻ። ንኸተፍቅሮ ዘለካ ልብኻ ንዝነገረትካ ተፍቅሮ ማለት እዩ። ልባዊ ውህደት ምስ ዝፈጠረልካ። ሃይማኖት ከኣ ካልእ መለኮታዊ ትምህርቲ ኮይኑ ምስ ኣምላኽ ዘራኽበካ መስመር እዩ። ኣምላኽ ከኣ እዚኦም ናትኩም እዮም፣ ካብዚኦም ጥራይ ኢኹም ትፋቐሩ፣ እዞም በዚ ዘለኹም ከኣ እዚኦም እዮም ናትኩም ኢሉ ኣይፈላለየናን። ነዛ ዓለም ሰባት ፈጢርላ ኣሎ። ሰባት ከኣ ተፋቒርና ክንነብር፣ ክንትሕወስ፣ ክንሓብር፣ ብስርዓት ጥራይ ክንክተል እዩ ዘለና እምበር፣ ብስርዓት ምስ ዝኾነ ዘርኢ ወዲ ሰብ፣ ምስ ዝኾነ ሃይማኖት፣ ምስ ዝኾነ እምነት ሃለዎ ሰብ ስለ ዝኾነ ጥራይ ንሰብ ከፍቅሮን ክወሃዶን ብሓዳር ክቕጽልን ዘይኽእለሉ ምኽንያት እንታይ እዩ? ምኽንያት ሃይማኖት ጠንቂ ናይ ከምዚ እንድሕር ደኣ ድኸውን ኮይኑ፣ ጠንቂ ናይ ከምዚ ዓይነት ፍልልይ ሃይማኖት ድዩ? ኣብ ትሕቲ ምልክት ሕቶ እየ ዘእትዎ ንዓይ ማለት እዩ። ካብ ከምዚ ዓይነት ሃይማኖት ከኣነ ብዘይ ሃይማኖት ምንባር እመርፅ ማለት እዩ። ስለዚ እዚኣ እታ መበገሲት ናይታ ጉዳይ። ብሓቂ ዓበይቲ ብዙሓት፣ እዚኦም ጥራሕ ኣይኮኑን፣ ኣዝዮም ብዙሓት ገለ ዝተመርዓዉ፣ ዝወለዱ፣ ወላ እውን ተጋደልቲ ዝነበሩ፣ ዝተፋትሑ፣ ኣብቲ ዓዲ ምስ ኣተዉስ ብጣዕሚ ዝሰኣኖም ብዙሓት እዮም። ገለ ተኻሊፎም ዝገድፎ ብዙሓት እዮም። ገለ ዘርሞ ዘርሞ ዝኾኑ በዚ ኣጋጣሚ እዚ ብዙሓት እውን ኩላህና ንፈልጥ ኢና ማለት እዩ። ሕጂ እቲ ጠንቅሲ መራሕቲ ሃይማኖት ናይ ኩሉ ድዮም ብጌጋ ዝስሕትዎ ዘለዉ ወይስ እቲ ህዝቢ እዩ ብጌጋ ነቶም መራሕቲ ሃይማኖት ዝእመኖ ዘሎ ወይ ዝሰምዕ ዘሎ? ሕጂ ከምኡ እንድሕር ምናልባት መራሕቲ ሃይማኖት ተኮይኖምሲ ልዕሊ እቲ ሃይማኖት ፊዚክስ ተክነምህሮም ተሰለጠና ተሰለጠና። ኣፅዋር ትስርሑ። ኖ ኖ፣ ማለተይሲ ሕጂ ኣፅዋር ምዋስ ትሰርሕ ኣለኻ፣ ማስ ቡምባ ተጥፋኣና ኣለኻ። ሕጂ ከምዚ ምሽ ኣሎ እቲ ኮንሰፕት ናይቲ ፍቕሪ ፈጣሪ ዝደልዮሲ ክህሉ ማለት እዩ። ምክንያቱ ብዙሕ ሰብ ንሸኽ የኽብር እዩ፣ ንባዕሺ የኽብር እዩ፣ ዝኾነ ማለት እዩ የኽብር እዩ። ስለዚ ቦታ ኣለዎም፣ ቦታ ካብ ሃለዎም ገዛእቲ እዮም ማለት እዩ። ኣነ ኣበርክቶ ኣለዎም ኢለ እየ ዝኣምን ኣብኡ ማለት እዩ። ኣብዚ ዝግበር ዘሎ ሕጂ ኣሉታ ድዩ ወላ ኣወንታ ማለት እዩ? ምክንያቱ ከይቀዝፉና ዝበሃል ኣሎ። በቃ ባሲ ኣባቴ ዝበልዎ ወይ ድማ መራሒ ሃይማኖት ዝበሎ ብሁል ስለ ዝኾነ ማለት እዩ። ሕጂ እዚኦም ምናልባት ኣምሂርካ ዶ ሰልጥ እንታይ ደኣ ንመሪሕ እንታይ ዝብል ርእይቶ ኣለካ? ወራኡ ሰብሲ ስለምንታይ ከምዚ ሒዙ ዘሎ? መራሕቲ ድዮም ተጋግዮም ዘለዉ ወይስ ንሱ እዩ ምስማዕ ዝጋገ ዘሎ? ሕጂ እንታይ እዩ፣ መብዛሕትኡ ግዜ ዓሻ ዝተኸሎ ለባም ነይነቕሎ ዝበሃል ምስላ ኣለና። ሕጂ ሓንሳእ ዝተጀመረ ነገር ንክትቅይሮ ትብዓት ትስእን። ሕጂ እዚ ዕላማ ናይዛ መፅሓፍ እዚኣ እውን ኣብዚ ነገራት ገለ ንእሽተይ ምቕሉል ተራ ንምፅዋት እዩ ማለት እዩ። እንታይ እዩ ብኡ ትኸይድ፣ ኣብታ ዝፀንሓትካ ሓዲድ ተሰቒልካ ትኸይድ፣ ናበይ እያ ትወስደካ ዘላ ብዘየገድስ ናብ ዝወሰደት ትውሰድካ። ኣብ መንጎ ድያ ነዳዲ ወዲኣ ደው ክትብል፣ ኣብቲ ዝብፃሕ ድያ ክትብፃሓካ፣ ተብፃሓካ ኸ ዝምእማእካ ድዩ ምእማእካን ዝበዝሕ ሰብ ተሰቒልዋ ክኸይድ ስለ ትሪኦ ኣብኣ ተሰቒልካ ከዓ ምስኣ ትጓዓዝ። እቲ መስመር ጉዕዞ ናይ ህይወት ወዲ ሰባት በቲ ዝፀንሖ ኣብቲ ዝፀንሖ ተሰቒሉ ስለ ዝኸይድ እዩ። ኮሽን ኣይገብርን ስለ ዝኾነ እቲ ፀገም እምበር ኣብቲ ቀደም ምንጪ ኩሉ ፍልጠት መራሕቲ ሃይማኖት እዮም ነይሮም ወይ ቤተ ክህነት እዮም ነይሮም። ኩሉ እቲ ትምህርቲ ብኦም ኣቢሉ እዩ። ተመራመርቲ ንሳቶም እዮም፣ ካብኦም እዮም። ናይ ቀደም ቦታኒስትስ ንኣብነት በዓል ብሮውንያን ሞሽን ገለመለ ዘበሉ እቶም ባዮሎጂስትስ ካህናት እዮም ባዕላቶም ኩሎም እቶም። ምክንያቱ እተን ዝርካበን ኣብ ቀደም ዝነበራ ፍልጠት ብኦም ገይረን መፃ ስለ ዝነበራ እቲ መፅሓፍ ምንጪ ኩሉ ሕግታትን ስርዓታትን ዝኾነ እውን ናብቲ ሕብረተሰብ ኣይኣቱ ኣይበፅሕን ስለ ዝነበረ እሶም ዝበሉኻ ጌርካ ኢኻ። እሶም ከ እንታይ እዮም ዝብሉኻ? እቶም ዝተረድኡ፣ እታ ዝተረድእዋ እዮም ዝነግሩኻ። ግን እዚ ሕጂ ናይ ክብሪ ቦትኦም ኣይንምንጥሎምን ኢና፣ ክምንጠሉ ከዓ ኣይግብኦምን ኣብ ቦትኦም። ግን ሕልፍ ኢልካ ነታ ኣብ ገዛኻ ዘላ መፅሓፍ ኣልዒልካ ምንባብ እሞ ምስልሳላስ እንታይ ይፅግመካ? ሕጂ ተሓተቲ ንዕኦም ጥራይ ምግባር ዘይኮነሲ ንስኻ ክትወስዶ ዘለካ ስጉምቲ፣ እዋናዊ ስጉምቲ ማለት እዩ። በቲ ዝፀንሓካ ትራዲሽን ጥራይ ዘይኮነስ ስግር ኢልካ ነታ መፅሓፍ ኣልዕላ ኣንብባ፣ ኣንቢብካ ከዓ ተረዳእያ። በቲ ዝተረዳእካያ ከዓ ምስ ሰብ ሼር ግበሮ እቲ ሓሳብ። ክትህብ ኢኻ ክትወሃብ ኢኻ፣ ሓሳብካ ትቀያየር። እዛ ንገብራ ዘለና እያ እታ ምስጢር፣ ካልእ እኮ ኣይኮነን። ስለዚ ከምዚ ዓይነት ቀሊል ስጉምቲ ምሳና ዘሎ ግን ክንወስዶ ነቲ ስጉምቲ ትብዓት ዝንስእነሉ ኩነታት ስለ ዘሎ ጥራይ እምበር እቲኦም እዮም እዚኦም እዮም ኢልካ ንውሱናት ክፋል ናይቲ ሕብረተሰብ ሓላፍነት ምስካም ዝከኣል ኣይኮነን። ንሶም ስርሖም ሰርሑ ኣለዉ፣ ንሱ ስርሖም እናሰርሑ ከዓ ንዘበናት ከዓ መፂኦም እዮም። ኣነ ኩሉ ሳዕ እዚኣ እየ ዝደጋግማ ማለት እዩ። እሶም እናሃለዉ ቦትኦም ግን ኣብቲኣ ኺድ ኢልካ ንስኻ ሰርች ግበር። ምሽ ነቲ ካልእ ከይድካ ትባላሓተሉ ኣለኻ፣ ትራቐቐሉ ኣለኻ፣ ትፈታትኖ ትፈታትሾ ኣለኻ። ኣብኡ በፂሕካ ስለምንታይ እንተን ኣእዳውካ ዝለምሳ ወይ ከዓ እቲ ስጉምትኻ ናብኡ ንኸይከይድ ስለምንታይ ትድርቶ? ስለዚ ኣብዚ እዩ ዘሎ እቲ ፍታሕ ኢለ። ግርም። ኣብዚ ዓዲ ኣብዚ ምዕራባዊ ዓለምሲ መሃይምነት፣ ትርጉም መሃይምነት ቁሩብ ቅይር ኢሉ ጸኒሕና። መሃይም ዝበሃል ዘይጽሕፍ ዘይንብብ ኣይኮነን። እንታይ ደኣ ሰሚዑ ጥራሕ ዝኣምን፣ ባዕሉ ነቲ ዝሰምዖስ ቁሩብ ዘይፍትሽ መሃይም ይበሃል ኢሎምና። ምኽንያቱ ዘይንብብ ዘይጽሕፍ የብልናን። ስምዕ ኣቢሉ ከሎ በቃ ብድሕሩ ንኣብነት መድሃኒት ገዚኡስ ኣብቲ ናይ መድሃኒት ወረቐት ኣሎ፣ መምርሒታት ኣለዎ። ከምቲ ዶክተር ዝበሎ ጥራሕ በቃ ስቕ ኢሉ ኣትሊስት በቃ ዋላ ይቐይሮ ኣይቀይሮ ዘይንብቦ እንድሕር ኮይኑ መሃይም ይበሃል ናይ ዘበንና ኢሎምና። ሰበይለ ለከ መሃይምና ኣለና ክነንብብ ጀሚርና ማለት እዩ። ካብኡ ክንወፅእ። ልክዕ ወሲ። ስለዚ ምንባብ ጸጋ እዩ። ምንባብ ካልእ ድምፂ ኣለዎ። ምንባብ ናጽነት ኣለዎ ንባዕሉ። ምንባብ ፍልስፍና እዩ ዝገብረካ። ብጣዕሚ ቅኑዕ እዩ መምህር። Thank you። ምናልባት ተኸታተልትና እውን ግዜ ኣለኩም ሂብናኩም ኣለና። ብሕጂ እውን ምናልባት ነዊሕ ግዜ ክኸውን ይኽእል፣ እዚ ክትረኽብዎ ትኽእሉ ኢኹም። ዕድል ኣለኩም ኣብዚ ናይ ሎማዓንቲ ማለት እዩ። እንተወሓደ ንዝተወሰነ ግዜ ክመጽእ ይኽእል እዩ መምህር ማለት እዩ። ከይውዳእና ግዜ ግን ቁሩብ እንተሰገርና ኣብኣ ወይ ካልእ እንተወሰኽና ክሳብ ዝሓትት ዘይርከብ መምህረይ ብሉጽ። ምኽንያቱ ኣብኡ ኢንዲቴይል ክኣቱ ክብል ካልእ ዝበለጸ ካብ ምስማዕ ከይትርፎም ነዞም ተኸታተልቲ እዩ። ጸገማይ። ኦኬ። ኦኬ። ሕጂ ኸዓ እንታይ እቲ ምስጢር እያ ትብል? እሺ። እንታይ? እቲ ተመን ምድራዊ ለመምታ ንርእሰ ፍጡራን ንሄዋን ከስሕታ፣ ከመይ ኢሉ ክሓብላ በየናዩ ጣቋ፣ ብቋንቋ ሄዋን ዶስ ብተመናዊ ቋንቋ? ንፍረ ጥበብከ ጥቕማ ካብ ፈለጣ፣ ጥበብ ደይፈቱን እዩ ንባዕሉ ዘይውሕጣ። የዒንቲ ኣዳምከ ክርኢ ካብ ተፈጥረ፣ ርእዩ ዝበሃገ እንተበልዐ ፍረ፣ ፍረ ኦም ጥበብ ሽዑ እንተቐደዎ፣ ካብ ዕሽነት ብልሓት ተመጠዎ። ምጥማት ድዩ ኮይኑ እቲ ዓቢ ነውሪ፣ ምስትውዓል ደይኮነን ዝፈቱ ፈጣሪ። ኦም ጥበብ ደኣ እሞ እንታይ እዩ ኣበራ፣ ክፉእን ጽቡቕን ንኣዳም ምንጋራ። ትገርሀ ኣዳምከ እንታይ እዩ ኣቢሱ፣ ውግዘት ተቐቢሉ ካብ ኤደን ኣልጊሱ። ሕዝስ ኪኖ ጻልጣ ጽሑፍ መልእኽቲ ቃላቱ፣ እስከ ንመርምሮ ሱር መሰረቱ፣ ኣብቲ ቅዱስ ጽሑፍ ምንጪ ኩሉ ጥበብ፣ ምስጢር ከይህሉ ባይታ ዓሚቕ ልዝብ። መሊኡ ምስጢር ደኣ መሊኡ ዘሎ። ኣነ ክልተ ሕቶ ኣሎ ኣብዚኣ ትመጻኒ። ሓደ ወይ ለመምታ እንታይ ሰይጣን ይበሃል ንሓሳብ፣ ንሓሳብ ተመን ይበሃል፣ ገለ ማለት እዩ። ንሄዋን ኣስሒትዋ፣ ሽዑ ሄዋን ከዓ በሊዓቶ፣ ንኣዳም ከዓ ኣስሒታቶ። ኣብ መጨረሻ ግን ሄዋን ከላ ዝተጋገየት መጀመርያ ሓጢኣት ኣቦና ኣዳም ኢና ንብሎ። ስለምንታይ ኣላ ማለት እዩ? ስለምንታይ ማለት ሲ ዋይ ሓጢኣት ኣቦና ሄዋን ዘይተባህለ እንታይ ኮይኑ? እንታይ እያ እታ ምስጢር ኣብኣ ዘላ? እንታይ ኢልካ? ሓጢኣት ኣቦና ኣዳም እዩ ዝበሃል ማለት እቲ መጀመርያ ሕጂ ክያድ ሲ ሄዋን እያ ነይራ። እንታይ ኮይኑ ሓጢኣት ኣቦና ሄዋን ዘይተባህለ? ወይ እንታይ ምስጢር ዘለዎ እቲ ጥበብ ከ? እንታይ ማለት እዩ ብመሰረቱ ኸ? በቃ ካብዛ ገረብ ከይትበልዑ ወይ መብዛሕትኦም ዝብልዋ ከዓ ዓይንኻ ትኸፍት እያ ማለት እዩ። ዕውር ድዩ ነይሩ ዓይኖም ኣዳምን ሄዋንን ሽዑ? እወ፣ ሕጂ ጽቡቕ ሕቶ እዩ። እቲ ናተይ ሕቶ እንዲኻ ትሓቶ ዘለኻ። That's why ከዓ ኣነ ሓቲተ፣ ይሓትት እየ ዘለኹ ሕጂ። ሓደ ባይታ ልዝብ ዝኾነናስ ሓደ ምስጢር ተዓቒሩ ኣለዉ። ሕጂ ንመርምሮ፣ ንላዘብ፣ ንተኣከብ እምበር በዚ ኣይንደምድሞ። ምኽንያቱ ሓደ ነገር ኣሎ፣ ኣብዚ ተጋራጫዊ ነገራት ኣሎ። መጀመርያ ሄዋን ሰብ እያ። ሰብ ከዓ ርእሲ ኩሎም ፍጡራን እዩ። ብብልሑ ይኹን ብክብረቱ ዝለዓለ ፍጡር እዩ። ካብቶም ዝኸበሩ ፍጡራት ናይ ኣምላኽ ቀዳማይ እዩ ሰብ። ሄዋን ከዓ ሰብ ስለ ዝኾነት፣ እቲ ለመምታ ምድሪ ዝኾነ ተመን በየናይ ብልሒ እዩ ንዓ ከስሕታ ዝኽእል እሞ እንታይ ተጠቒሙ ከስሕታ? ሕጂ እሳ ንዕኡ ክተስሕቶ ወይ ክትስዕሮ ትኽእል። ተመን ሃይዋን ወይ ከዓ ሓደ ለመምታ ምድርስ ንወዲ ሰብ ከሽክዖ ወይ ከስድዖ ኢልካ ዝሕሰብ ኣይኮነን። እዚ ንክብሪ ናይ ሰብ ምውራድ ኮይኑ ይስማዓኒ። ምክንያቱ ሰብ እቲ ዝኸበረ ፍጡር ኢልና ድሕር ዳ ኣሚንናሉ፣ እቲ ዝኸበረ ፍጡር በቲ ፍጹም ዘይሓስብን ከስተንትን ዘይክእል ወይ ከዓ ክመራመር ዘይክእል ፍጡር ክስሕት ዘሎ ተኽእሎ የለን፣ ዳርጋ ተኽእሎ የለን። ካልእ ጉዳይ ቋንቋ እውን ኣሎ። ብቋንቋ ተመን ድዮም ተዛሪቦም ዋላ ብቋንቋ ሄዋን? ብምንታይ ቋንቋ ተረዳዲኦም ተመንን ሄዋንን ኣብቲ እዋን እቲ? ካልእ እንታይ ኣሎ? ፍረኦም ጥበብ እያ ትበሃል። እታ ኦም እቲኣ፣ እታ ፍረ እንድሕር ዳ በሊዕኻያ ጽቡቕን ክፉእን እተርእኦም። እሞ ጽቡቕን ክፉእን ምፍላይ ድሌት ናይ ኣምላኽ ዶ ኣይኮነን? ሓደ ካብቲ ኣምላኽ ንወዲ ሰብ ዝሃቦ ኣሳይንመንትስ እኮ ልቦና እዩ። ለባም ንክኸውን፣ መስተውዓሊ ንክኸውን ሂብዎ፣ ነጊርዎ። ሕጂ መስተውዓሊ ምዃን ሓገዝ እንድዩ። ነታ ፍረኦም ጥበብ በሊዕኻ እንድሕር ደኣ ጽቡቕን ክፉእን ትፈላሊ ኮንካ፣ በለጸ፣ ጽቡቕ፣ ኣምላኽ እሱ እንድዩ ዝደሊ። ኣምላኽ ዓያሹ ኣይኮነን ዝፈቱ። ስለዚ ለባማት ካብ፣ እታ ከዓ ልቦና ትህበካ ካብ ኮነት፣ ዓይኒ ተንቋሓልካ ካብ ኮነት፣ ጠቓሚትካያ ማለት እዩ፣ እታ ፍረኦም ጥበብ። ወይ ካልእ ስም ንሃባ፣ ካልእ ክትከውን ኣለዋ። ፍረኦም ጥበብ ኣይኮነትን፣ ጽቡቕን ክፉእን ተፍልጥ ኣይኮነትን ማለት እዩ። ትደፍነካ ተኾይና፣ ጽቡቕ፣ ንኸይዕወሩ ኢሉ እዩ ክንብል ንኽእል። ዝነበሮም ልቦና ንኸይድፈን። እዚኣ ግን ናብ ልቦና፣ ልቦናኻ ትውስኸልካ እንተኾይና ሓጋዚት እያ ማለት እዩ። ሓደ ከምዚ ኣሎ። ካልኣይ ከዓኒ ኣብ ኣምላኽ ነፃ ፈቓድ ወይ ፍሪ ዊል እምበር ከምዚ ተፈታታኒ ኣይኮነን ኣምላኽ። ኣምላኽ ፍትሓዊ፣ ለዋህ እዩ ገለ ካብ በልናዮ፣ ቀጻሊ ደድሕሬኻ እናሰዓበ ክፈታትነካ፣ ዝፈታትነካ ነገር ዝሰደልካ፣ ሓንሳእ ተመን፣ ሓንሳእ ሰይጣን፣ ሓንሳእ ገለ ዝበሃሉ ሳብጀክትስ እናምጻኻ ንሰብ ዝፈታተኑ፣ እንታይ ክፈታተነልካ? ክቡር ፍጡሩ እንዲኻ። እሱ ከተመስግኖ እዩ ዘድልየካ፣ ክትፈልጦ እዩ ዘድልየካ፣ ዕላምኡ እሱ እዩ። ስለዚ ሲ ንዓኻ ምፍትታን እንታይ ገይን ንምግባር እዩ? ሕጂ እዚ ንባዕሉ ትርጉም ዘለዎ ነገር ኮይኑ ኣይርድኣንን ኣነ፣ ዋላ ሓንቲ እዩ ማለት ሳብስታንስ የብሉን። ስለዚ ንውግዘት ከምጽእ ዝኽእል ጌጋ ኣሎ ኣይብልን። እቲ ከም ጌጋ ተጠቒሱ ዘሎ ኣዝዩ ንእሽተይ ንዓይ። ውግዘት ዝኣክል ዓብዪ ፍርዲ፣ ካብ ላዕሊ ናብ ታሕቲ ምውራድ፣ ካብታ ገነት ትበሃል ናብዛ ሰሪሕካን ደኺምካን ትርህጻ ዓለም ምድሪ ምዃን እንድሕር ደኣ ንሱ ኮይኑ ላዕልን ታሕትን እንተልዩ ማለት እዩ። ካልእ ሰብ ኣይመውትን ነይሩ፣ ሞት ተበይንሉ ብሰንኪ እታ ፍረ እቲኣ። ዋ፣ ሞት ዓቢ ነገር እዩ፣ ዓቢ ፍርዲ እዩ። ኣብ መንጎ ሙማትን ዘይሙማትን ዘሎ ፍልልይ ዓቢ እዩ። ግን እዛ ፍረኦም ጥበብ ስለ ዝበልዐ ጥራይ ከምዚ ኮይኑ። እታ ፍረኦም ጥበብ ከዓ ጥቕሚ እዩ ዘለዋ። ጥቕሚ እዩ ተነጊርና እምበር ጉድኣት ኣይተነግረናን። ንሓደ ጠቓሚ ምግባር ከዓ ዝያዳ የመጉሰካ እምበር ኣየወግዘካን እዩ ዝብል እምነት እዩ ዘለኒ። እሞ ካልእ ንዓይ ዘይተረዳእኒ ምስጢር እንተልዩ ግን ክንላዘብ ኣነ ክፉት እየ ማለት እዩ። ልዝብ እየ ከዓ እዚ ፋይታ እዚ። ኤግዛክትሊ። ኣነ ብዙሕ ግዜ ከምዚ ትብሎ ዘለኻ ሕቶ ይመጻኒ፣ ግን ሕጂ ንዓይ ዘለኒ ግንዛቤ ኣብዚኣ ካብ ሕቶኻ እውን ካብ ኮነ መምህረይ፣ እቲ ሓላፍነት ናይ መጀመርያ ሰብ ኣዳም እዩ። መሬት ማለት ምድሪ ብኸመይ ክሕዛ ከም ዘለዎ ከዓ ተገሊጹሉ እዩ። ስለዚ መምህር እዩ፣ ናይ መጀመርያ መምህር ማለት እዩ። ሓደ። ስለዚ ኩሉ ነገር መምህር ነቲ ዝተምሃሮ ጽቡቕ ገይሩ ክሳብ ዘይሕለፈ ተሓታቲ እዩ፣ በቲ ብድሕሪኡ ንዝመጹ ወይ ገለ ማለት እዩ፣ ተሓታቲ ኮይኑ ይስምዓኒ። ናይ ምስትውዓሉ ወይ ድማ ናይቲ ዝተገልጾ ዝተረድኦ ስለ ዝነበረ፣ ንሱ ከዓ ስለ ዝተረድኦ ናይ ርድኢቱ መገዲ ዝነበረ ኮይኑ ይስምዓኒ፣ ግን ናቱ ጥራሕ ንኣና እውን ዝውክል ኮይኑ ይስምዓንን ማለት እዩ። ካልኣይ እታ እምነት ትብላ ዘለኻ ማለት እዩ። ኩሉ ግዜ እምነት ምስ ዝጎድል በቃ ኦሮማይ ማለተይሲ እታ ስሕተት ኣብኣ እያ ዘላ ማለት እዩ። እቲ ምድሪ ዝበሃል፣ መርገም ዝበሃል፣ እቲ እምነት ክጎድል ከሎ ወይ ድማ እቲ እምነት ከዓ ኣንፈቱ ናብ ካልእ ክኸይድ ከሎ፣ ንኣብነት ሲ ንባሕሪ ክትከይድ ኢልካ እንድሕር ደኣ በቃ በዚ ንደቡብ ከይድካ ኢትዮጵያ ኢኻ ክትኣቱ፣ ስለዚ ብጌጋ ከይድካ ኣለኻ፣ እምነትካ ናበይ ወስደካ ኣሎ? ናብ ካልእ ገለ ማለት እዩ። ስለዚ ምጉዳል እምነት ፍልጠት ማለት እዩ፣ ርቀት ዘይብሉ ኣብ ውሽጥና ዘሎ ዓቕሚ ከዓ እዚ ኩሉ ግዜ ከምኡ ዝቕፅል ዘሎ ኮይኑ ይስምዓና ኣነ ማለት እዩ። እምበር ፈጣሪ ፍትነና ማለተይሲ ዋይ ይፈልጠና እንዲ እንታይ ኢኻ ክፍትነና? መምህር ድዩ ዝፍትነና? ማለተይሲ ሓደ 4 ዓመት 5 ዓመት ዩኒቨርሲቲ ዝተማሃረ መምህር ድዩ ንኣና ዝፍትነና? ፈልጦ እንድዩ ኪኖ ዝነበረን ዘሎን እንተልናዮሲ ዋላ እውን ሎጂክ ኣይኮነን ክትሪኦ ከለኻ መምህረ። ኣነ ክሪኦ ከለኹ ግን ሓላፍነት ምጉዳል ኩሉ ግዜ ኣብ ዝነጉድለሉ ወይ ድማ እታ ዓንተቦ ዝበልካዮ እውን ማለት እቲ ሽምዓ ኣብ ዘይበርህ እምነት ኣብ ዝጎድለሉ ኩሉ ግዜ እንታይ ይኸውን? ናብ ካልእ ንኸይድ። ስለዚ ዝጠቅም መሲሉናስ ዘይጠቅም ብናእሽቱ ነገራት ገለ ለመምታ ንመርፅ ገለ ከምኡ ንምስትንዓቕ በቃ ክንድዚ ዝኣክል ስሕተት ንስሕት ኢና ብዙሕ ጥበብ ከም ዘለና ዝብል ዘሎ ኮይኑ ይስምዓኒ። ኣነ እውን እንድዒ ታድሽ ዝብሎ እምበር ማለት እዩ። ኣነ እውን ፍሉይ ኣይብልኒ ዕቋበይ ከበዚ ዳዊቶም ዝብለና ዘሎ ኣፀቢቕና ኢና ብዙሕ ከም ንሓስብ እንዲ ዝገብረና ዘሎ ሕቶታት ዝነበረና ማለት እዩ። ዋላ ንሕና ኣነ ሕጂ በቲ እምነትና ዝዓበናሉ ክርኢ ከለኹ እዚ ቅርፂ ዝሓዝናዮ እዚ ነፃ ስለምንታይ ዝብል ሕቶ ክንሓትት ዕድል ኣይረኸብናን። ኣነ ብወገነይ ዝኾነ ሕቶ ሓትት ነይረ ብንእሽተይ ዝከረኒ፣ ካልኦት እውን ሓቱ ነይሮም ይኾኑ። ግን ስለምንታይ ዝብል ሕቶ ፈፂምካ ክሓትት የብለይ። ግዱፉን ጥራይ ክኣምን ኣለኒ። ከምኡ ኢለ እውን ክሳብ ሕጂ ኣለኹ ማለት እዩ። ኣይትደፍርን ሓንሳእ ከምኡ ምስ ተባሃልካ ቀሊል ኣይኮነን እቲ እምነት። እሞ ካብታ ወላዲትካ ኣደ ትብሉ ነርኩም እንተወይ ታደ ስታይ ዝገበረትካ ኣይደፈርናን። ሕጂ ግን ከምዚ ዓይነት ክትሰምዕ ከለኻ ሰብ ኩሉ እቲ ውሽጡ ዘሎ ደፊሩ ከውፅኦ ኸእል ማለት እዩ። ክሓትት ኣለዎ እታ ስለምንታይ። ሕጂ ኣብዚኣ ጥራይ ኩሉ ሳዕ ሕቶ እንድያ ትኸውን እዛ ሕቶ እዚኣ። ሕጂ ፈጣሪ ሲ ብናቱ ኣምሳል እዩ ሰብ ናቱ ኣምሳል ኢና እዩ ዝበሃል። ስለዚ ኣብ ውሽጥና ኣሎ ኣብ ልብና ኣሎ ማለት እዩ። ማዕረ ከምዚ እምነት ካብ ገበረ እሞ ነዛ ምድሪ ከዓ ንኣዳም ካብ ፈጠረ ንዕኡ ካብ ሃቦ እሞ ነፃ ፍቓድ ከዓ ሂብዎ ኢና ንብል። ነፃ ፍቓድ ኣለዎ ሕጂ ሰብ ድላዩ ስታይ ይግበር ዋላ ንኣምላኽ ድላዩ ይበል ነፃ ፍቓድ ሂብዎ እዩ። ወላ እውን እኮ ታድሽ ፅቡቅ ኣለኻ። ኣዳም ሲ ነቶም እንስሳ ኩሎምን ነቲ ግራምን ሲ ከከም ባህሮም ስም ኣውፃሎም ይብል። ሕጂ ባዕሉ ስም ዘምፃሉ ኣዳም ሲ ከመይ ጌራ ትጠፍኦ እታ ግራም? እወ ንሳ ሕጂ ባዕሉ ሽም ከም ዘውፅአሎም ሕጂ ዝገርመካ ኣነ ሕጂ ብደገ ምስ ወፃእኸ እምበር ኣብቲ ትምህርቲ ኣይፈልጦን እየ። ሕጂ ግን ኣብዚ ደገ ሓደ ግዜ ከይደሲ ድሓር ሓደ ይገልፅ ነይሩስ እዚ ምስ ገለፀ ባዕሉ እዩ ሽም ኣውፂእሎ ምስ በለ ንዓይ ሓድሽ ኮይኑ ምክንያቱ ይፈልጦን እየ። ከምዛ ዳዊቶም ዝበላ ኣየንበብናየን ኣየንበብኮን በቲ ናተይ እምነተይ ኣየንበብኮን። ምክንያቱ ተንቢበ ሕቶታት ክመፃኒ እዩ። ካብ ትሕቶታት ፈሪኻ ስቕ ኢልካ። እወ ናይ ብሓቂ ምክንያቱ እንተ ደኣ ሕቶታት ሓቲተሲ ናብ ገለ ከይከይድ ሓንሳእ ኣብቲ ትሕቲ ኣእምሮኻ እንተኣትዩ ብፍርሒ ዘይከሓድ ፈፂምካ ከይትውገዝ። እወ ሕጂ ግን ኣፀቢቃ ስለምንታይ እንተኢልካስ ዋ ፈጣሪ ብናቱ ኣምሳል ካብ ፈጠረ እሞ ንሱ ከዓ ኩሉ ነፃ ፍቓድ ካብ ሃቦ ስለምንታይ እሞ ክልክሎ? ካብዚ ኣይትብላዕ እንታይ ጥበብ ይመሓብ ኣሎ ናቱ ምሳል ካብ ኮነሲ ነዛ ምድሪ ሕጂ ናብ ከምዚ ኣቲኻ ክትመራመር ከለካ ግን ድፍረት የድሊ እየ ዝብለካ። ኣነ ሕጂ የደፍር ዘለኹ ማለት እዩ። ካብ ዳዊት ሰሚዐ ሕጂ እውን ዝደፍር ኣለኹ ማለት እዩ። እሞ እቲ ስለምንታይ ዝብል ክሕተት ዘሎ እዩ። ምክንያቱ ስለምንታይ እንዳበልና ኢና ኻ ኩላና ተሓቲትና ኣለና ኣብዚ ኣጋጣሚ እዚ ኩላና ክንምልስ ገለ ማለት እዩ። እታ ምንባብ ከዓ ፅቡቅ ኣላ። ያ። መምህር እውን ተሪፈናና ዘለዋ 7 ደቂቕን ብዙሕ እውን ኣብተን ቁሩበን ኢልና ግን ኣብኡ ዲቴይል ብዙሕ ስለ ንዓይካ ሕቶ ዝመፃኒ ኣጋጣሚ ከዓ ሕቶታት ኣይመፀን ማለት እዩ። ምናልባት ሓንቲ ትኣኽለና እንተኮይና ወይ ድማ ኣብኡ ካልእ ተወሳኺ ኣለካ እንተኮይኑ ማለት እዩ። ደሓን እሱ ሰፊሕ እንዲት ርእስቲ መበገሲ ምክንያቱ እዚ ኮፍ ኢልካ ምርምር ዘድልዮ ሪሰርች ዘድልዮ በብእዋኑ ወዲ ሰብ ኣዌር ኮይኑ ብዙሕ ኣጋጣሚታት ማኣዲ ዘተ ክኸፍተሉ ዘለዎ እዩ እምበር ሕጂ ተንቲንካ ገለ ዝውዳእ ኣይኮነን። ሓደ ነገር ግን ኢልና ኣለና ብድሕሪኡ ንኩሉ ንገድፎ ማለት እዩ። ካብ ነብስና ጀሚርካ ኩልና ኣካል ናይቲ ዝቕፅል መኣዲ ልዝብ ክንከውን ኣለና ማለት እዩ። ወላ ሓንቲ ትብሎ የብለን። ድሕሪ ናብ ካልእ ንስገር። እስከ መተንተን ዘይትትንተን ሓንቲ ሃበና፣ ባዕሉ ክትንትና እቲ ሰብ። ከይተንተና ኣንቢብና ክንገድፋ ማለት እዩ። ትንትን ክንቅንያ ባዕልና ንሰማዕትናን ንኣናን ማለት እዩ። ሕራይ። ከምኣ ዶ ክገብር? ከምኣ ክናስ ደኣ ከይብሉና እምበር። ኣረ። ሰለስተን ክልተን። ኦኬ። እዚኣ እውን ምስጢረ ፍጡራን እያ ትብል እምበኣር። ዘይትትንተን ሓጻር እያ፣ ብዙሕ ኣሽሚ ኮነትን ግን መቐነይ ትኸውን ማለት እዩ። ምስጢረ ፍጡራን። ህይወታዊት ተኽሊ ተዘይነብራ ዓይኒ፣ ህላዌ ማይ ማዕድን ከመይ ኢላ ትሃድን? ማዕድን ምድሪ ተዝርኢ ዓይኑ፣ ሱር ከየርክቦ መምለጢ ሓኒኑ። እታ ዓይኒ ተኽሊ ማዕድን እተቋምት፣ ህላዌ እንስሳ ኣይበርሃላን ዛጊት። ሰኣን ፍልጠት ከይተድሕን ነብሳ፣ ብደው ተዓኒዳ በጊዕ ክትኩልሳ። እታ በጊዕ ሳዕሪ እተላሊ፣ ብማዕዶ ተስተውዕል መጻወድያ ነብሪ። ኣብ ሰብ ግና ልቦና ዕጾ፣ ካራ እናሰሓለ ብፍቕሪ ትመጾ። ሰብ ድማ ህላዌ ረኺቡ ምልኣት ምስ ለበሰ፣ ልዕሊ ርእየት ዓይኒ ኣዕሚቑ ዳህሰሰ። ኣብቲ ረቂቕ ኣምር ኪኖ ግዙፍ ዓለም ብሓይሊ ዝተንትኖ ኣርሒቑ ይሳግም። በዚ ድማ ክዉል ይጋልህ ስጋ ዝኸደኖ ምስጢረ ፍጡራን ኣምላኽ ዝደኮኖ ትብል። ሓጻር እያ። ንግራስፕ ንምግባር ቀላል። Thank you መምህር፣ ብጣዕሚ ትንታነ ተድልያ እያ። እዚኣ እውን ክብሪ የድልዮም ምዃኑ ፍጡራት እውን ደሓናይ ትንትና እና ክቡራት ሰማዕትና ከዓኒ በዚ ክንገብረልኩም ዝቐነና ዓጊብኩም ክትኮኑ ተስፋ ንገብር። ምሳና ተሓጒስኩም ክትኮኑ ማለት እዩ። ዝኾነ ዝመፃና ሕቶ ዝተደወለ የለን ማለት እዩ። ኣዝዩ ፍልይ ዝበለ ስለ ዝኾነ የሰንብድ ኢኻ፣ የፍርሕ ኢኻ። ስለዚ ሃንደፍ ኢልካ ትኣትዎ ኣይኮነን እቲ ኣምፂኻዮ ዘለኻ ሕቶታት ማለት እዩ። ስለዚ ሕቶ ኩላህና ኮይኑ ኣሎ ማለት እዩ። ስለዚ ወርሒ 5 ምስ ታደሰ ሓድሽ ባህሊ፣ ወግዒ፣ ጥበብ ዝተሓወሶ ኢና ሓሲብናዮ። ከምኡ እውን ማዝያ ግንቦት ምሕራስ፣ ሓሪስካ ከዓ ተቐቢሩ ዝፀንሐ ሓመድ ንላዕሊ ኣውፂእኻ ትረኽቦ ብዙሕ እዩ። ዕፉን ገለ ኢኻ ዝራእ ነልኩም ከዓ ዘርኢ መምህር ኣምፂናልኩም ቀኒና። ኣብ ዝቕፅል ከዓ መምህር ድዩ ወይ ከምኡ ካልእ ዘርኢ ክነምፅእ ተስፋ ንገብር። በዚ ክግበር ዝቐነየ ዓጊብኩም ክትኮኑ እምነትና እዩ። ደጊመ ብስም ኩሎም ተኸታተልትን ማህፀንን የመስግነካ መምህር። ኣብ መወዳእታ ትብሎ ኣለካ እንተኾይኑ ናባኻ ክገድፎ። ነዊሕ ሒዝናካ ኢና። የቐንየለይ ብስም ኩሎም ተኸታተልቲ። ደጊመ የቐንየለይ ይብል ኣነ ንኣባላት ማህፀን። ክብረት ሃብኩም ስለቲ ኩሉ ዝገበርኩምለይ ኣላሊኹም ኣለኹም። ኣነ ዝብሎ ግን እንታይ እዩ፣ ኩሉ ሳዕ እዚ ክንዛረበሉ ዝቐነና ኣርእስታት ኩሉ ሕቶ ናተይ እዩ። ኣነ ኸ ኣካል ናይ ማሕበረሰብ ዓለም እየ። ኣካል ናይ ሰባት፣ ሕቶ ናይ ሰባት ከማይ እንከላ እዩ ኢለ እየ ዝኣምን። ስለዚ ሕቶ ናይ ኩልና እንተኾይኑ ብሓባር ንኽንምልሶ መኣዲ ንቐርብ ማለት እየ። ቅሩባት ንኹን። ሕጂ ኩሉ ሳዕ ካብቲ ኣብ ውሽጥና ዘሎ ሕቶ እናረሓቕና እናተኸወልናን ክንነብር ኣይግብኣናን እዩ። ክንምልሶ ኣለና። ንመጻእቲ ወለዶታት ከዓ ሓደ ሕቶ ገዲፍናሎም ኣይንኽድ። ካብ ቅድሜና ዝነበሩ ሕቶ ተቐቢልና ብሕቶኡ ሒዝናዮ ክንጓዓዝ ጸኒሕና ኣለና። ግን ገለ ክፋል ናቱስ ክንምልሶን ክንፍትሾን ክንፍትን ይግብኣና። ነቲ ዝቕጽል ወለዶ ከዓ ብሓላፍነት ገለ ነገር ከነረክቦ ምእንቲ ማለት እዩ። እሞ በዚ ኣጋጣሚ ኩሉ ሳዕ ሕጂ ተወዲኡ ማለት ርክብና ተወዲኡ ማለት ኣይኮነን። ኣብ ቀጻሊ ብኻልእ መልክዕ ንራኸብ ንኸውን። ሕቶ ርእይቶ እንተሎ ከዓ ብመንገዲ ማህፀን ጌርኩም ብዝተለኹሞ መልክዕ ሕቶታት ክንምልስ ኣብቲ ዘልዓልናዮ ርእስቲ ቅሩባት ኢና። ብሓባር ክንጓዓዝ ኣምላኽ ዕድመን ጥዕናን ሃበና። ማህፀንን ትሕዝቶኣን ትሰስን። የቐንየለይ። ሓንቲ ደቂቕ ሃበኒ ዕቋበይ፣ ኣንተወይ ዳዊቶም እንታይ ብል ነይሩ እንዳሰማዕኩ ሲ ኣደ ብል ነይሩ። ኣደ ክገልፃ ከሎ ሲ ጸባ ገለ ኩሉ ይገልጽ ነይሩ እሞ ናብ ዘይከውን ኮይኑ እምበር ናብ ከርሲ ኣደይ ተመለስኩ ኢሉ ሓቀይ። ናብ ሕቑፊ ኣደይ፣ ናብታ ሕቑፊ። እዋ ሕጂ እዚኣ ከተስተማቕራ ንዓኻ ከም ዝበልካያ ካብታ ናይ ግጥሚ ኣብ ቅድመይ ዘላ እንድያ፣ ንዕንዳይ ወይ ንዕንዱ ዝድረፈሉ እንድዩ። ኣዴኻ ከም ዳዊት ገይረ ከቕርባ እያ ሕጂ። ምስ ኣዴኻ ከራኽበካ እየ። ኣንታ ዳዊት ወደይ፣ ዳዊት ወደይ፣ ኣምባር ኢደይ፣ ሕንጥልጥል ክሳደይ፣ መሊሰ ዶ ከእትወካ ኣብ ከብደይ? ንስኻ በኺኻ ኣይሰለጠን፣ ኣብቲ ዓራት በለለይ ወሽጠንጠን። ኣንታ ዳዊት ዕንዱ፣ ዳዊት ዕንዱ፣ ብሓምባር ወጨፎ ተሳጓዲ፣ ኣንበሳ በረኻ መንኳዕደዲ፣ ቅጫ ዓተር መጸበቕ መኣዲ ወታ፣ ቅጫ ዓተር መጸበቕ መኣዲ። ከተስተማቕራ እዚኣ ዓንቶይ ኣደ ምስ በልካ፣ ኩላትኩም ከዓ ነዴታትኩም ክንዝክር ማለት እዩ እሞ የቐንየልና ዳዊታ። Thank you ዳብሽ። ዓባይ መቕሽሽ። እወ፣ ካና ናይ ብሓቂ ጽቡቕቲ ጥዕምቲ ግጥሚ። ኣደ ክብሪ፣ ክብርና መሊሳትልና ማለት እዩ። ሕጂ ነደ ከነድንቓ ጸኒሕና። የቐንየልና ታድሽ። ስለዚ ዝተኸታተልኩም ሰማዕትና፣ ሎማዓንቲ መደብና እውን ከም ወትሩ ኣብ ሰዓትና ወዲእና ኣለና። ብኻልእ ትሕዝቶ ኣብ ዝመጽእ ሓሙስ ክሳብ ንራኸብ ብሩኽ ኪነ።